شكرا الله بويتا لا واسيا سلام كبرات تخاطلتي ابزلهمو سلام قنيهم كونوا تسفا يقبر I hope دمص اندحر سمع لنا خينا حدا مصحف لي كقصل دمصي كمي سمع له ابيل تامرات ويلكام ابيل حوي دمصي كمي سمع له دمصي نحر صبو سمع له دمصي صبو سمع لكم مصحف لي كنكسرينا بليز دمصي اوكي يرقالم اوكي اسمع له دمصي صبو سمع له دمصي perfect اوكي سو سلام ابزلكم ثانك يو كلهم حد صحوا لهم عقبيت راسي بمجمرتا انقع بسلام مساكم تسفا يقبر كلهم سلام ويكند ودما صبو ناي غيزي عرفتي حلفكم تكونوا مس درابيتكم مس كلهم فتوتكم مالتي لما انتي حفشاوي جنرال زغنه علال ويدما ارستي مس اي ثينك ندانيل انتروداكشن زدلي مسلن كلهم فوتوهم زبل قمت علني بزعبا ولقاو فاينانس ويدما سمارت فاينانشال بلانينج زبل كساب كنديا قداسنت كم زلو فاينانس ابي وتناسي كساب كنديا قداسنت كم زلو غلغله بسن كريديتن وي بسن كي نقحات واحد نقحاتن بزح غيزه فاينانس زلنا رديت ازيو درت كاين ترخبو خمالتي انا بوغني كن 4 5 عامت زنبرن رديت فاينانس ازيو ابت تحت درجه حاجه خري خلهم لاغز دنيره ويد ما ينبر نيره لاغز نيره زبل الغيزه لماتي ስለዚህ ነዚ خبرሃልና ዝخل اي ثينك لعل دانيال الله اللي امن دانيال كا ابتي فاينانشال عودلو ابتي بيرسونال ديفلوبمنت ديو ابتي مصحف ديو كومون ابتي بزنس بلانينج ديو كوتا ابزح عورتاتن نبزح سيميناراتن ابزح منسياتن زناقاق زلو حونا ስለዝኾነ دانيال صبوق غيزه خلونايو اند زلو مبريتات دما ويد ما تيناتو حسابات كمي كم دمسل ابزي ويد ما انتاي غوديلنا زلو انتاي حزنانا مصينا حجخ انتاي زدلينا زلو دما ويد ما خابت مكرون كاب زنبون كابتي بعبيون سرحلو عودن ككافلنا ስለዝኾነ ምናልባት ዳንኤል ሕጂት ፈጦን ሕርክንኩም ዳንኤል ማለት ሓደ ካብቶም አለውና ንብሎ መንሳያት ኣብ መጽሐፍ ዲዩ ሕጂ ክተ መጽሐፍ ጽሒፍሎ ሰለስተና ክልተን ፈርቃኒ እኳ ዝብላ ንሱ I don't know why so ሰለስተ መጽሐፍ ጸሓፊ بفاينانساو مرايون ازيو ابتي صبوق تمرتي ناي فاينانس زلو كومون ببيرسونال ديفلوبمنت كوتش كوينون بزحات سباتون كم تسلطن يفلط مارتي نعيون بولكاي كابن لالي اتحزنا حساب لما عندي ابي وتي بزح طقمت نغرات تحجزن بزح معلتا ونا تماركني خيده مالتي سلازنا عقومون ازيو بزح حجاز زخون نغرات كتقمكم كم دخونه نالوات 100 زولو وي نبلو كله ديك تقم خولي جن انتو حدا 10 20 30 40% جن كتقمكم مخانو يامني سلازي وزاوت فردر دو دانيال حوي انكو عبد السلام مسخا نزي عدل ذهبكنا ويد ما مس تخاتتلتنا كتكافل حساباتك ويزلك تمكرو سلازي فقدك بطعمي كابل بيمزغن انكو عبد السلام مسخا ما خلا حوي زخون خندقله زخون ملالي صنحنا عيدي نيرو يبلا نسي
اوكي اخبرك سلاز عدم كاني قبل بخمس كايدلي مسانا كماسيو سلاز مزرمان كلهم تملكتي كمسكنو ميدل مالتيو سنايت انا حتي قبلنا ادرخنا بخ اي ثينك لو ما انتي اني نعخ حتى كامسلني كومي لو ما انت خني ما تسخن سبات قال متى تقبر لهم انا تمريس لهم ما انت نعخ سلاز باخا تجمرنا خمين نفسك حتيت كاتملس كاتا يمسلك بون حزا امص صقمي لن كوفي صبو غيرك so yeah welcome مجمرتا تي بليز جايز نحركي لكم ناب كل سبات شير نحب قبرو لكم حنت شير مقبروا ناب بزح سبات متان كحلف and بزحت كاب حنساب بفلاي دحراي نحطن مرسن ويد محطات زلكم نحصمو عبلكم صحيفكم ويد ما ندانيل تحت وتدلي وين عيك تحت تدلي نجارات صمو عبلكم نحر اموداتا ويد ما بتي قدم مودانا نحد 15 دقيقه غيزه وسيدنا حطات كنملس سلا زخنا اندحر شعو تحت ناخيلكم صبو كالوت وين كتقوموا متان اندحر شير لكم مخانا بزحت سبات كبابي 50 قلن سبات لكم اب فيسبوك اب يوتيوب كاي دونو سلازي اندحر شير لكم that's big help تريلهم في شير تلا سبلكم تراي 60 قلن سبات كده مالو ماتي كلاتنا 60 كلتن سبات نحر شير لنا ناب بزحت سبات نحر بصحو بو مدايكا تخالي سبكا انفلونس خون ماتي كل جزء زبلا مرقص لنا حنت انتي انا زقربو 9.9 نزخونه سب نخول سب ديك تقم خلي ግን نزخونه سب كم زي ጎደኻ رغصኛ ማለት እዩ ስለዚ ነተም ሸርት ብሎም ሰባት እውን ከም ዘይ ጎድኦም ከራግጸልኩም ፈትማት እንትርፋጣኦም እንትዘከል ማለት እዩ ሶ ዳኒ ክጅብ ቀዳመይ ትሕቶ ሓተካ ዝደሊ ወይ ድማ ክንዛረበላ ዝደሊ አርስ እንታይ ፋይናንሳዊ ውጥን ወይ ድማ ብዛዕባ ናይ ፋይናንሳዊ ውልቃዊ ፋይናንስ ኖት አም ኖት saying ሕጂ ፋይናንስ ክባል ከሎ ሰብ ከምዚ ማት ካልኩሌሽን ግራፍ ገለመለ ገሊ ከምኡ ኮይኑ ዝረአይ ነይሩ ዝኾነ ሰብ ፋይናንስ ሕርካ ኣነ ቁፅሪ ሕማቕ እየ ነይረ ኢሉ ዘልዕልካ ዘረባሎ ግን ንዑ ብጎኒ ገዲፍና ፋይናንሳዊ ምሕደራ ኣብ ውልቃዊ ሂወትናስ ክሳብ ክንደይ ኣገዳሲ ኢልካ ትሓስብ ثانك يو ما حوي نتصرت حتى اسها معرخ اندي قداسي إلك تحسب نعمت امني تدربي انا باي كتر انا بولك كري خلخو معري زخنه فاينانس او محدرا ولقاوي معري زخنه فاينانس حجب معري كنبل كلنا كمزي ديتيل تشارت اي بي سي 10 بزي خيدا 10 بزي خيدا زي كونس تي بيزك زخنه فاينانس او محدرا انت زي بلكا معري زخنه نابرا خلوكا زل تقولو زيرو يلي تحسب مالتي معري فاينانس او محدرا زلو سبكا معري اناببر على ويلي خيامن مالتي كله تي ابنا برانا يزمركوس تحغسنا يكون تحزننا يكون تي كارود زلونا بدوتات مالت ስለዚህ ናይ ብሓፂር ክገልጾ ንሕር ኮይኑ ሓደ ሰብ ሙዕሩይ ዝኸነ ወይ ድማ ዌል ዲዛይን ዝኸነ ፋይናንሻል ፕላኒንግ እንዳሓለዎ ኮይኑ ናይ ውልቁ እዚ ሰብ እዚ ኣብ ሂወቱ ኣትሊስት ገለ ነጥቢ ወይ ድማ ገለ መድረኽ ከም ሰገረ ወይ ድማ ከም ዝበፅሐ ገረ ዝኣምኖ ማለት እዩ ምንታይ ፋይናንሳዊ ውጥን ተዘይብልካ ኮይኑ ወይ ድማ ኣብ እቲ መሰረታዊ ናይ ፋይናንስ ናይ ውልቃዊ ፋይናንስ ኣፍልጦ እንተዘይብልካ كل ነገር እዚ كل ተምፅኦ ገንዘብ ይኹን ንኣብነት ሓደ ሰብ 8 9 ሰዓት ይሰርሕ ቤዚክሊ መቸም ደንጊጹ ይኮነን ደንጊጹ ዝሰርሕ ሰብ የለን 8 ሰዓት ኣብ ቸርች ክሕልፍ ደኣ ወይ ኣብ ስድራ ቤት እምበር 8 ሰዓት ኣብ ኮንስትራክሽን ዲዩ ኣብ ፅሬት ዲዩ ኣብ ካልእ ነገራት ዲዩ ከነሕልፍ ወይ ክሕልፍ ዝደሊ ሰብ ኣሎ ኢለ ይኣምን ግን ገንዘብ ከምፅእ ስለ ዘለዎ ማለት እዩ ስለዚ ነዚ 8 ሰዓት ዘምፅኦ ፋይናንስ ክንብል ከለና ነዚ 8 ሰዓት ዘምፃኻዮ ወይ 10 ሰዓት ሰሪሕካ ዘምፃኻዮ ወይ 14 ሰዓት ዘሪሕና ደምፃናያሲ ግቡእ ምሕደራ እንተዘይገርናልስ ግቡእ ናብራ ክህልወና ዝኽእል ተኽእሎ ኣዝዩ ፀቢብ ኢለ ዝኣምን ማለት እዩ በርቦት እዩ እንታይ ክትሓስብ ማእኸል ሓዊ እዚ በዝሒ ፐርሰንት መሊስካ ኢኻ ግን ንዓይ እንታይ ዝብል ኣረዳድኣ ኣለኒ መስለካ ነገራት ኩሎም ምሻሎ ፋይናንስ ጥራሕ ደይኮነስ ዝኾነ ዓይነት ኣርእሲ እንድሕር ዳኣ ልዒልና ናቶም መሰረታዊ ነገር ክንገብር ኣለና እዩ ሓደ ገንዘብ ሓደ ኣብ ሂወትና ኣገዳሲ እዩ ስለዝኾነ ኢና 8 ሰዓት ዲና 10 ሰዓት ንኸይድ ማለት እዩ ስለዚ ነቲ 10 ሰዓት ነውፍረሉ ዘለና ዲና ወይ ድማ ነጥፍኣሉ ዘለና ነገር ከመይ ይሰርሕ ናይ ምፍላጥ ሓላፍነት ከኣለና ማለት እዩ መጠንቲ እንታይ ዝበሃል ፀዓት ዘጥፋእናዮ ንዕኡ ንኽነምፅእ ዘጥፋእናዮ ንዕኡ ንምዕቃብ ድማ እንታይ ክድልየና እዩ ኣፍልጦ ክድልየና እዩ ማለት እዩ ስለዚ ብዛዕባ ቁፅሪ ጥራሕ ኣይኮነን ብዛዕባ ቁፅሪ ይብልክ ንኣብነት 200 ትእቱ እንድሕር ደኣ ኮንካ ነተን 200 ከመይ ጌርካ ኢኻ ትመቕለን ዝበዝሓ ግዜ ዝመፅእ እንታይ ይመስለካ ዳንኤልካ ግደፈና ብጃ ኸይልናካ ገንዘብ ኣብ መፃፅኡ ይጣጥፊእና ደሎ እምበር ኣብ ማሓደሩ ይኮነን ጠፊእና ዝብላ ባህል ኣሎ እዩ ምናልባት ሰባት ኣብ ምምፃእ ንፉዓት ክኾኑ ይኽእሉ እዮም ኣብ ምምሕዳር ከዓ ሕማቓት ክኾኑ ይኽእሉ እዮም ኣብ ምምሕዳር ንፉዓት ኮይኖም ከዓ ምምፃእ ሽገር ህልው ክኾኑ ይኽእሉ እዮም ግን ድማ እንታይ ክልቲኦም ምምፃእን ምምሕዳርን እንድሕር ደኣ ብሓንሳብ ዘየኺድናዮም ከዓኒ ብዙሕ ንኸይድ ኣይመስለንን ከባይ ጀሚርካ ማለት ስለዚ ንዝኾነ ነገር መሰረት ከም ዘለዎ ንገንዘብ ድማ መሰረት ኣለዎ ኣነ
زبز حق زي حجم مش زخونه فيديو نسمعنا مش سبات بيزنس اونر كخون اللوم زبلا بحال عليه مش حجنا عي ولا تصلون زنبرت بسلك اوكي مو متي الى اسر حيسي قرف ابيلي طنطنا بيليو بيزنس اونر ديكون نعمل حانت بيزنس تركب كل ነገር ካ ትሰርሑ ዝነበርካ 8 ሰዓት ገዲፍካ ናው ዝላ እንድሕር ኣጌርካ ማናቱ እቲ መሰረት ጽቡቕ ጌርካ ስለዚ ሓንጽካ እንታይ ክትገብር ናብታ ስራሕ ክትምለስ ትግደደሉ እዋናት ኣሎ ማናቱ እንታይ ሓደ ካብቲ መሰረት ዝበሃል ብዛዕባ ገንዘብ ሲ ኤመርጀንሲ ፋንድ ንብሎይ ንሓደጋ ግዜ ዝኾነካ ግዜ መቕማጥ ንኣብነት ሓረስታይ እንታይ ዝገብር ተልካኒ ኣይትመካሕ በዓልሓ ሰነድ ላብ ነውሓት ብምስላ ስለዘላ ንሰነ ዝኾኑ ቃንጫይ ዝእክብ ኣብ ቆውዒ ግን ሰነ ሕማቕ መዓልቲ ከጋጥመኒ ኢሉ ኣሚኒ ይኮነን ግን እንተ ጋጠመ ኸይሉ ስለዚ ብልህ ዝገብሮ ነገር እዚ ይመስል እዚ መጽሓፍ ቅዱስ ወላኹም ይዝብል ገዛ እንድሕር ታንጽ ደሊኻሲ ኮፊልካ እንድሕር ብዛዕባ ተኣኪብካ ዘለኻ ገንዘብ ነቲ ገዛ ክህንጸካ ርኣይ ህንጸካ እንድሕር ዘይ ተዛረብ ኮንካስ ብልህ ኮንካን ይዝብል ነው ስለዚ ብልህ ክንከውን እንድሕር ኮይና መዓልታዊ ናብራና ነቲ ዘምጻናየ ገንዘብ ከመይ ነው ማሕድሮካ ክንፈልጥ ኣለና እዩ ሓደ ብዚያ ክብሎ ዝደል እንታዩ ማናቱ መሰረት ዝበሃል ኣሎ ፕሮቴክሽን እንብሎ ናምነት ፕሮቴክሽን ኣሎ ኢንሹራንስ ላይፍ ኢንሹራንስ ክኸውን ይኽእል እዩ debt management خالو كلاي كانتايو نتزم تخايو جنزب بروتكت تخدغبرو لكايو شنما انشورنس يو دد دما عدا خمي يسرح دما debt management دما عدا كمي يسرح كا قرب افلطو خلو كالو كلهم مس جنزب متصار سلازلو emergency fund خاني عديتنا قنات نيراتن يمش زخونه جنزب مسرخ باب تقناتنا اسرع نيران بيكوز نحما معلت سلا تخول سلازا حدا بيزنس كنجمبر كلناون مصيلنا اين زللينا انتي را خب نسلست ورحدي نشدش ورحي زخونه ነገር እንድሕር አጋጢሙ الناس ከምዚ መጻንሕ ዝኾነና ገንዘብካ ኢመርጀንሲ ፋንድ ክነቐምጥ ኣለና ሽዑኻ ብዝተረፈ ድማ እንታይ ንገብር ኢንቨስት ንገብር ማለት እዩ ምክንያቱ ኢንቨስት ንገብሮ ገንዘብ ንኸዓብየልና ገንዘብ ኣብ ልዕሊ ገንዘብ ንኽወልድ ስለ ዝኾነ ማለት እዩ ስለዚ ነገራት መሰረታዊ ነገር እንድሕር ዘይጥዕዩ ኣብቲ ዝለዓለ ቦታ ክጥዕይ ይክእልን እዩ ስለዚ ብዛዕባ ገንዘብ መሰረታዊ ነገር ምፍላጥ ማለት ኣብ ህይወትካ ሓደ ዓቢ ጽልዋ ዘምጽእ ነገር እዩ ማለት እዩ ምክንያቱ ንገዛ ጽቡቕ ጌርካ እንድሕር ሰሪትካ ያ ውሕጅ እንድሕር መጽእ ዘይከፍርሳ ይኽእል እዩ ቢኮዝ እቲ መሰረት ክሕዛ ይኽእል እዩ ጦርቋሽ ንፋስ መጽዩን ከፍርሳ ይክእልን እዩ ኣብ ፋይናንስ ድማ ንገዛ ርእስና ነቲ ዘምጻናየ ገንዘብ ኮፊልና እንድሕር ዘይሪእናዮ ድሕር ዘይ ኣመሓዲርናዮ ድማ ዝኾነ ነገር መጽ ከፍርሰልና ይኽእል እዩ ግን ሓደ ነገር ከዓኒ ከምዚ እንታይ ዝበሃልካ ኣይኮነን ከምዚ ምስ ገንዘብካ ምጽኢልካ ኮፊልካ ክንዲዛኣታው ገይረ ክንዲዝ ገይረ ክንዲዝ ወጻኢልካ ኮፊልካ ክትዘራረብ ከለኻ ኻ ጽቡቕ ግን ኣይኮነን ጽቡቕ ኣይኮነን ክብል ከለኹስ ፋን ኣይኮነን ከምዚ መስሓቅ ገለ ኣይኮነን ደስ ኣይብለካኒ ክላ ኢልካ ዕጹ ኣቢልካ ክትከይድ ገለልካ ክትከይድ ትኽእል ኢኻ ግን ኮፊልካ ምስ ገዛ ርስኻን ምስ ገንዘብካን ምዝርራብ ግን ኣዝዩ ኣገዳሲ እዩ መሰረት ኩሉ ነገር ይኻ ዝብል እምነት ኣለኒ ማለት እዩ ቴንክ ዩ ማእከል ሓው that's ክንመጽና ብሰፊ ሓብቲ ፋይናንሻሊ ፕላኒንግ ዝብል ወይ ድማ ሓደ ሰብ ውልቃዊ ፋይናንስ ናቱ ምሕደራ ከም ማሕደር ንሕከይኑ እንታይ ከማልኦ ዘለዎ ወይ ድማ ክገብሮም ዘለዎ ሓደ ብሓደ ስቴፕ ባይ ስቴፕ ክንዛረበሎም ኢና ቅድሚ ግን ከም ዝበልካዮ ንኣብነት ሓደ ሰብ ኣነ እንታይ ዝመስለኒ ነይሩ ብዛዕባ ገንዘብ ክዛረብ ንሕርክንካስ ይሃብታሃብ ገንዘብ ይብል ነይረ ማለት እዩ ሓደ ካብቲ ዝዓበየ ትራፕ ዝነበረ ኣብ ርእሰይ እንታይ እዩ ኣነስ ብዛዕባ ገንዘብ ክዛረብ ንሕርክነስ ገንዘብ ክህልወኒ ኣለዎ ቀድም ይብል ነይረ ማለት እዩ ወይ ለካሲ ገንዘብ ክህልወካ ንሕርክነስ ቅድም ፕላን ክህልወካ ኣለዎ ዝብል ርድኢት ድሒርየ ወይ ድማ ፀኒሐ ኣብ ሂወት ተመኪረዮ ሕጂ ብዙሕ ሰብ ከዓ ከም ዝበልካዮ ክላንታይ ገንዘብ ኣለና ነሞ ብዛዕባ ገንዘብ ክንዛረብ እንታይ ገንዘብ ኣለኒ ብዛዕባ ገንዘብ ክመሓደር ሕጂ ከምዚ ሓደ ካብቲ ኩሉ ግዜ ንሪኦ እንታይ ኣሎ ልምድታትና ወይ ድማ እቲ ዘለና ሃቢት ንሶም እዮም ኣበይ ደረጃ ከም ንበፅሕ ዝወዝና ማለት እዩ ንኣብነት ኢቭን መፅሓፍ ቅዱስ ብሉፅ ሰብ ከማን ኣይኮነን ዝብል ሕማቕ ዓርክሲ ንፅቡቕ ልምድታት እዩ ዝብሎ ሕጂ ንፅቡቕ ሰብ ወይ ንፉዕ ሰብ ኣይኮነን ዝብሎ ንፅቡቕ ልምድታት ብካልእ ኣዘራርባ ሓደ ሰብሲ ንፉዕ ክኸውን ሕማቕ ክኸውን ልምድታት እዮም ዝውስንዎ ማለት እዩ ስለዚ ልምድታትካ ንስኻ ክሳብ ገንዘብ ክሕዛ ኣለኒ ኢልካ ንድሕር ፀቢኻ በይና ከም ክትሕዞ መቸም ሓደ ሰብ ውሕጅ ምስ መፀ ድሓን ከኣልየ ኣይብልን እዩ ውሕጅ ንድሕር መፅእ ኣሎ ኮይኑ እንታይ ኢና ንብል ቅድሚ ውሕጅ ምምፅኡሲ ነቲ ውሕጅ ክከላኸል ዝኽእል ነገራት ገለ ነገር ኢና ንሰርሕ ወይ ገለ ነገር ንዓይሞ ድሕሪ እቲ ውሕጅ ክመፅእ ከሎ ናብ በቦቱ ከም ዝኸይድ ንሕና ከዓ ሂወትና ከዓ ካብ ሪስክ ከዓ ነድሕና ማለት እዩ ኣብ ገንዘብ እውን ብኡ ዓይነት ተማሳሊ ክሪኦ ይኽእል ኣነ እውን ማለት እዩ ቅድሚ ገንዘብ መሓዘሲ ብዛዕባ ገንዘብ ዘለኒ ርድኢት ክሰፍሕ ኣለዎ ኢለ ይኣምን ማለት እዩ ካልእ ሓደ ወዲ ሰብ ኣብ ኣእምሩኡ ወይ ድማ ብውልቅ በተሓሳስቡ ንሱ ከይኮነ ይተርፍን እዩ ንኣብነት ንብዙሓት ሰባት ቲንክ ኤንድ ግሮው ሪች ዝብል መፅሓፍ ሪኮመንድ ዝገብሮም እየ ናይ ገንዘብ ምስ በሉስ ንዓይ ሪኮመንድ ዝገብሮም ሕጂ ኣብ ታሽሙ እቲ ሓደ ካብቲ ካብ ምንታይ ብፍላይ ካብ ኣማፃና ኣብ ሞርከተ ብርሃለይ ደስ ብለኒ እታ መፅሓፍ ሓቆም እዮም ብዛዕባ ቅርሺ ገንዘብ ኣይትዛረብን እያ
كمزي $200 سربحوا $300 يبلان مالتي it's all about mindset حجي حدا سب دوي لي مالتي أخليني من اللي بخاري هذا تين إني قروريش بزعبا جنزبي كاسا حبيت كان نيلني يا لي أنا دا بوك زياسي مسلم كلن كانت مصحفتنا فاينانس كري أخلوه زوار درا مصحف كمان يلن التمنتاي التمسرت سلا تنقرني بزعبا $200 أبزا قمتو أبزا وافرو هاي اسو استراتيجي قل التمسرت وي intention كابي كم زبقس اتحاق أنا كابي كم زبقس نخرج داقن أخيلاتنا زي مصحف زيا سلسي بزحات سبات كلتا نقرك حتى كداني قل سبات ገንዘብ መስሓስናይና ብዛዕባ ገንዘብ ንዛረብ ዝብሉ መገዲ ስለምንታይ ካልኣይ ገንዘብን ኣተሓሳስባናን ክሳብ ክንደይ ሪሌትድ ዝኾነ ወይ ድማ ክሳብ ክንደይ ቅርብ ዘለዎ ኢልካ ክትሓስብ ማእከል ሓወይ ቅድሚ ነዘን ክልተ ሕቶ ምላስካ ነታ ቀዳሚቲ ተይዝባል ዝገበርኳ ነይራ ምስታ ካብ ሕቶ ካወፅአ ይመስልን እታ ቀዳሚቲ ኣላኻ ዲ 50 ያ ኣለኹ ኦኬ ሶ እንታይ ምስለካ ንገንዘብና ጽቡቅ ጌርና ክነመሓድሮ ዘለና እንታይ ሓደ ካብቲ ፓርት ናይ ስድራ ቤትና ማለት እዩ because ንገንዘብካ እንድሕር ኣብ ጽቡቅ ኣመሓዲርካሲ መጻእ ናይ ናትካ መጻእ ናይ ቤተሰብ ድማ ተስተኻኽለሉ ኸይለ እየ ዝኣምን ሓንቲ I think معاس مخانو أي ذكران يمكن حنتي انترفيو رأني كلمي 3 ورح و 4 ورح خان خلي انت يزبل حدا صعدان تصلي منسي هذا صعدا انا حدا تصلي من سيكاني اذا راربون يروم حج انت يلو نحنا نسخو منسي حدا دينا يكوننا نقليلوسي انت يلو ملي في المسلك هذا حقتنا تحرقنا حسابات انه نحنا حدا يكوننا نيلو انت يفلا ليلوس نحنا نربع تولدو نحسب سخم دما نعرب مشت بلان تقبري له نحنا نربع تولدو بلان نقبر سخم دما نعرب مشت بلان تقبري له لازم كاب ازوسد كو ነገር እንታይ ኣምስለካ ንገንዘብ ካብ ግቡ ፕላን ምግባር ማለት ነትዝመጽ ዘሎ ወለዶ ናትካ ኸይተረፈ ውሑስ ቦታ ምጥጣሒ ማለት እዩ لازم ድሕርዳ ንገንዘበይ ብግቡ የማሓድሮ ኣለኹ ኮይነ ካብ ሕጅሲ ነትዝመጽ ወለዶ ናተይ ወላ ሰጣጣሓሉ ኣለኹ ማለት እዩ ማናቱ እቲ ኣባይ ዘሎ ኣተሓሳስባስ ናብ መንጋ እቲ ኣባይ ዘሎ ኣብ ገንዘብ ዘለና ኣተሓሓዛ ስርዓት ኣተሓሓዛ ናብ መንጋ ኸይዲ ማለት እዩ ናብ ውልደይ ክኸይዲ እሱ ድማ ናብ ትዝመጽ ወለዶ ክሕልፎ እዩ ማለት እዩ لازم እንታይ ክትገብር ኣነ ዝወሰንኩ ውሳኔ ኣነ ዝመረጽኩ ምርጫ ኣነ ዝሓረኹ ሕርያስ ነቲ ናተይ ወለዶ ወላስ መጻኢታት ናቱ የጸብቐሉ ማለት እዩ لازم ንገንዘብና ብግቡእ ክነመሓድሮ ዘለና እንታይ እዩ ናትና ጽልዋ ስለ ዝተርፍ እዩ ማለት እዩ عوت أسر قد فيه وتكتك أسر قد فيه لازم توم معلتها ونجبرهم للمتاد ما أسر قد فيه ما بزريانا مالتي حدزي أبدا خلي تحط خد متأخلك أنا أبزا حسب زي 5 زبالة فلوس زبالة ثالثني نعايز زلوت أتني ولا بزعبا جنزب كتنع زجبرتنا حنت نجر الله أنت عارف مثل كاسة saving your future book تبين متحف أنا ببني راني وش يا 9 بيج جلز الله متحف أبان ده يزبل زبالتني we don't have much and we don't know much يزبل بوزح يبلنا بوزح زي بلنا خاصي بوزح سلازين فلتي لازم بوزح كهلونا ندحر دا خوينو بوزح كاكن فلت علنا يزبل حساب مت مخنياتوس ندحر دا بزعبا ገንዘብ كتصنع جميركا ندحر دا ገንዘብ كم يسرح كتنبيو جميركا واغا سكيل نداطرخا يخاتمت واغا እንዳውስخكا يخاتمت اتمتنت واغا زوسخكا يوخاني ገንዘብና بخا እንዳምጻሃት مت زبل امنت علني مخنيات فلما implementation مش كمزي فلما بتازلتكا ጉልበት ጌርካ ይኻ ገንዘብ ተምጽ دحر كإلت مسطرخ جن اتقلبت أيقونن اتخيلتي جنزب زخون اتخيلتن اتنتخيلت كتطري شاق زبل كاي جزيني جنزب زخون دحروس على سايكان تاي حسابات مشات كا تجمر تخيلي خا مالتي على زي تخون فلما بقلبتك دحر بتناتك خلت دحر ما بحساباتك جنزب كتمت تخيلي خا انا خابزات اوس زينه تمهيره اوكي حج بقلبتي جنزب يمصالو تخبر علني كصنع علني خنبب علني كفلت علني بزعبا جنزب because هابتام يخون دحر أدليس هابتي خصنع زلني حجوس كون دحر دلي خا حجوس هذا تصنع زلك كوشو صاتر لها او تصنع لك مالتي لذي اذا حدا جن كلهم تصنع خايم هابتي هبو خاي مالتي نعوم ماستر مس جبر كام يليز امن سو ازيا تا حنتيا وي دونت نو انتي ربال بوزح زيبلنا بوزح سلا زين فلتي بوزح كنفلت اب جمرنالو بوزح كنا متينا زبل امنتولني ازيا حنتيا كلاي كاني انت خليت حتى من البات انت زي رسيعيا ترجم كات بوتيا كابرس خيوت يس حاره خمس بالكاتي مس ገንዘብ ክመጽኸሉ ምትእሳር ጣልጢፍ ተሰምታይ ዝገብር ቅድም ክህልወን ኣለዎ ዝብል ዓመር ወይ ድማ ረዲት ሕዝማት እዩ ገንዘብ ዘይብለ ብዛዕባ ገንዘብ ክዛራረብ ብቸም እዚ ሓደ ኣሎ ካላይካ በኣማጻና ኸውን ይኽእል ወይ ኮታስ we don't want to talk about it
قدمت كلون نخدل الله وزبل أبرسيو كل جبل ما أوكي كسب زلوا خصبي مالت سبزي نالوات كهلون حكيدون maybe إزجهر وانو مالتي. By the way guys, so far if you guys enjoy نحط قبروا الله خنكم زاو show share نحط غيركم وانا بزحات سبات I really appreciate that مالتي مزجن مالتي تمنتاي لايف كله بزحات سبات حطوا كلهم يخليو ندانيال كونه وبزي بزعبا زي نقرب زلنا بروجرام بزح حطات كلهم سلز خيل نبزحات سبات نعخا انت زي تقيمون عرفت خان خالق تقيم سلز خيل شير مغباركم عبا حاجه زين عنا مالتي تندلي زلنا علامه وين تندلي زلنا حسابات ما اب بزحات سبات ون كبصحن كسرصن كاي خدماتي ስለዚህ እንحر شير غيركم ما حنت سكند وسيركم لعلميتين ገነ ሰባት ኣለኹም عبا حاجه زيو نتيوم زيفلط ሰባት ወይ ድማ ተማ ኣብ ካሊ ቦታ ዘለው ምሳና ንخحبሩና ዓቢ ደገፊሞ ከም ኩሉ ግዜ ተቶም ሸር ትገብሩማ ብዙሕ ግዜ ነመዝግን ማለት እዩ yes ሸሓዊ ክንሓትትና just after 10-15 minutes አሞዳታ ናይ ሆቴል መልስን ክልወና እዩ ክንሓትትና yes ሕቶ ካዳልዋ ጽሓፋ እነ ሞዳታ ክልወና ናይ ሆቴል መልስን ያግዳን ሓወይ go ahead ስለምንታይ ሓደ ሰብ ነዛ እዛ ኣሳያቃትን እንደ ኣሳያቃትን ንኻይኮንኩን ኣነ ከም ስለ ዝነበርክ I think ሓንቲ ነገር ኣለ ኣብዚ ክዛረበላ ዝል እንታይ መስለካ መጽሓፍ ንንብብ ወላ ሕጂ ንዛረብ ዘለና ገለ ኣነ መጽሓፍ ዘንብብ ወላ ዛረብ ዘለኹ መጽሓፍ ዘንብብ እቶም ዝገበርኩም ጌጋ ካልኣይ ግዜ ንኸይደግሞም ካልኣይ ድማ ክጋጊር ዝግባኣኒ ግዜ ንምሕፃር እዩ ሎማዓንትን ዛረብ ዘለና ከኣኒ ምናልባት ኣነ ዝሓለፍክዎም ንኻልኦት ሰባት መጻእ ክኾኑ ይኽእሉ እዮም ማእኸለ ዝሓለፍካዮም ንዓይ መጻእ ክኾኑ ይኽእሉ እዮም ስለዚ ክጋገዮም የብለይ ማለት እዩ ለዚ ኣብታ ዝበልካያ ዝመጻናሉ ጎደና እያ ንዓይ ዝቀየረትኒ ጠቕሲ መዓት ጠቕስታት ክህሉ መጽሓፍ ቅዱስ ክእል ግን ድኻም እንት ከይትኸውን ስድቃሳይ ትፍቶ ትብል ጠቕሲያ ግን እንታይ መስለካ እንድሕር ዳ ሓሳብ ገንዘብ ዝህልወኒ ንገንዘብ ነጽንዖ ሓደ ንኽንመልኮ እዩ ገንዘብ ንኽህልወና ጥራሕ ኣይኮነን እንታይ እዩ ንኽንመልኮ እዩ ማለት ሓደ ምክንያቱ ገንዘብ መሳርሒ ኢልና ስለንኣምን ምሽ ካልኣይ ድማ እንታይ መስለካ ሓረስታይ ወደ ሓረስታይ እንደ ሓረስታይ ኢለን ይራዕንትዎ ምሽ ዳሓን ሕጂ ሞ ቃንጫ ኣይንኣክብ ሰነጋና እንድሕር መጽዩ ሽዑ ንሪኦ ዝበሃል የለ ሽዑ ዳሞ ተወዲእኮ ኣተን ዝነበረኻ ጥሪቱን ሞይተን ማለት እዩ ለዚ ወላ መጽሓፍ ቅዱስ እንታይ ዝብል ብልህ ክትበሃል እንድሕር ዳ ኮንካሲ ኮፊልካስ ክትገብር ኣለካ እዩ ሰባት ምእንቲ ከይስሕቁኻ ነገራት ምስ ኮነ ኣብ መንጎም ሰብ ቋረፅካዮሲ ሕጂ ኮፊልካ ክትገብር ኣለካ እዩ ዝብል ክትተሓሳሰብ ኣለካ እዩ ዝብል ማለት ለዚ ገንዘብ ንኽነምጽኢና ብዛዕባ ገንዘብ ነጽንዕ ወይ ድማ ብዛዕባ ገንዘብ ንዛረብ ንኣብነት ኣነስ ባዮሎጂ ሳልሳይ ዓመት ተምሃራይ ነይረ ማይ ነፍሕምሽ ክንደይ ዓመት ይኾን ኣሎ 12 ዓመት ኣብ ክሳብ 12 ግሬድ ፕላስ ድሕሪኡ 2 ዓመት ፍራን ዳርጋ 15 ዓመት ኣከባቢ ነይሩስ ብዛዕባ ገንዘብ ዝበሃል ኣይተምሃርኩን ኣነ ኣብቲ ቤት ትምህርቲ ማለት እዩ ኣብ ፋይናንስ ቀዳመይቲ መጽሓፍ ዘንበብኩ ግን ሩል ኦፍ 72 እያ ትብል ነይራ ሕጂ ሕጊ 72 እዩ ሕጊ 72 ከመይ ይሰርሕ እንድሕር ዳ ዘይፈሊጠ ገንዘበይ ከመይ ገይሩ ይዓብልዩን ክፈልጥ ኣይክእልን እዩ ማለት እዩ ነተን ዘምጻኽዎን ገንዘብ ከመይ ገይረን ይራብሓለይ ክፈልጥ እንድሕር ዳ ኮይነ ሕጊ 72 ክፈልጥ ኣለኒ ሕጊ 72 ማለት ንዛረበላ ዘለና ኣሕዋት ሕጊ 72 ማለት ገንዘብካ ማዓስ ዳብል ይኾነ በቲ ዝወሃበካ ወለድ ምስ መቐልካዮስ ማዓስ ዳብል ይኾነልካ እትፈልጠሉ መንገዲ እዩ ንኣብነት ማእኸል ሓወይ ምናልባት ንኹልና ብርህቲ ክትከውን ምእንቲ ማለት እዩ ንኣብነት ኣነን ማእኸለን ኣለና ኣነን ማእኸለን 600 እንድሕር ዳ ኣነን ካብ ሕጂ 30 ዓመት 600 ከውፍሬ እንድሕር ዳ ኢለ ድሕሪ ክንደይ ዓመት ድሕሪ 30 ዓመት እዘን 600 ናተይ ክንደይ ይኾና ክፈልጥ እንድሕር ዳ ኮይነ ሕጊ 72 ክፈልጥ ኣለኒ ሕጊ 72 ኣሎ ወለድ ከዓ ዝተወሃብክዎ ከዓ ክፈልጥ ኣለኒ ማለት እዩ ለዚ ብዛዕባ እዚኦም ንኣብነት 600 እንድሕር ዳ ኣቐሚጠ ንበል 12% ከዓ ወለድ እንድሕር ዳ ረኺበ ካብ ጅባይ ዝወፅእ ገንዘብ እንድሕር ዳ ደሚርናዮ ከባቢ 180,000 እዩ ዝመጽእ ብ12% ካብ ጅባና ዝወፅእ ገንዘብ ጥራሕ 180,000 እዩ ወለድ እንረኽቦ ግን ክንደይ እዩ ዝመጽእ እንድሕር ዳ ኢልኩምኒ ልዕሊ 850,000 ኣከባቢ እዩ ዝመጽእ ስለዚ እተን 180,000 እንድሕር ዳ 850,000 ከም ጻለይ ዝኽእላ ምዃነን ፈሊጠ ጥራሕ ከተግብረን ዝኽእል ለዚ ብዓሰት ኣብ ውሽጢ 30 ዓመት ብ180,000 $1 ሚልዮን ህልወኒ ኣሎ ማለት እዩ ለዚ ሕጊ 72 ከመይ ይሰርሕ ፈሊጥ ኣለኹ ሶ ብዛዕባ ገንዘብ ክዛረብ ዝገብረና ሓደ እንታይ ሕግታት ገንዘብ ክፈልጥ ስለዘለኒ እዩ ካልኣይ ኣዝዩ ኣገዳሲ ዝገብሮ ምናልባት ናይ 600 ካልኩሌት ገብሮ ከይህሉ 600 ንወርሒ እንድሕር ዳ ቀሚጥና ኣብ 300 ወርሒ ይኾን ኣሎ 25 ዓመት ስለዚ እንድሕር ዳ ካልኩሌት ጌርና ኣይ ቲንክ 1 ሚልዮን ገለ ዝመጻልና ዝኸውን ርግፀኛ ይኮንኩን ካልኩሌት ንገብሮ ንኽእል ኢና ኮምፓውንድ ኢንተረስት ስለዝኾነ ወለድ ኣብ ልዕሊ ወለድ ስለዝኸውን ስለዚ ከመይ ገይሩ ይሰርሕ ገንዘብ 1 ሚልዮን ዝሓዝና ይኮንናን ሩል ኦፍ 72 ከመይ ክሰርሕ ኣለዎ ንፈልጥ
كلتا شح مس هالونا خابتن كلتا شح 100 سيف كنقبر مجمرنا إنا كم يجرنا إنا نتا 100 الرابح أنا حسب مالتي كلاينا قداسن عند حد أبزمت أنا اللي قرنا زعبا جنزب زي تمهارنا خوينا أنا بيولوجي تمهاركون إلا بيولوجي زعبا خالد بر زعبا جنزب أيكونه سلسة يحق برزلن نتوم مهراني نايم مرار حال أنت يزبهالي باللي because سومتا فيلد مهيروم نيم جن حجن تاي ودع 10 شمون تعمد سلة أكل وعلى خان جزار سخات مهر مالتي سلازم وعلى خان جزار سخات مهر كلها هيلكا بزعبا فاينانس مهر مخنياتو بزعبا فاينانس مزراب مالت بزعبا ناتكا فاميلي متأي مزراب مالت سلازم خونه مالتي حدا نسيو كلا إذا عبي جيجاز جبركو أنا أنت مسلكا لساني تايز بالي جبر كلا جنزب أنت خجبر اللي مو إزبل وش تيك حنساب كأنت يخون وش تيك زأمن اللهم من زاروا مس ببينهم يخون تحقق إن أنت مسلكا عند حرد عشان مو أنت ساعات نجنزب يسرح له خوينا 10 ساعات نجنزب يسرح له خوينا جنزب تزعبي بوتا أباي حيزله because نسوس أمينا 5 قد سنس فليت الله بزعبات زقد سن نجار دما نايم صنعن نايم زرابن نايم مخارن حلفنا تالني لك كمتم كلهم نجارات معلتا هيوتنا نعلل له مسبوطنا جنزب كاني كم ممكن نزارب ولا لنا يو زبل أمنة تالني يو ما أخلي حوي thank you that's true that's حركتي زعبسيو تي دحر بايتها أي حق زكاني مبزحت جيزة I think إن زواج حسب درجة أي حق زاني هم زال كأن 10 شهور متعامل مساخل كأن you have to take the responsibility ويتحالف إن تزبها لنا هو كاسي متشم كندي سباتنا بز 10 شهور متحالف ناسي سدرا بيتنا زمر عونا سدرا بيتنا جزانا جزءنا سبات يلون ماكينة جزيوم زي ماكينة تواصل كذبنا سبات يلون مات لذي كسب كندي زين دحر أبيوتنا شو من ساعات 10 ساعات نصرح نهار لنا خوينا كم زولكو again تي فاينانشال كبهال كله أنا حجي فاينانس كبهال كله بقى قصرتها تطانا نقوم شارت قلنا لكم ترى يزرع عيني يرقدم ماتي زبز حسب كأخهم يزرع ماتي but it's not just تي مسرت جن كتفلت كتقال لك أنتي تعداز بهال أنتي كم يسرح عدا حدا قدامي تزيار إنا لنا ماتيو حدا ديد مانجمنت بقى بقوم بوتر دوت كده لك مناتو بفلاب كندا نحر أمريكا أوروبا نحر لهم كينكم زبز حقيقة عدا أنتي تي نت إيكونومي بمولو زنقاس عصو عداي سلزي أبعدا زلنا ردرا نحر زي عبيو أبعدا زلنا أتقامتا ويفلتتنا نحر زي كب نحر زيلو قدنت بعدا نحلخ ويكنسر قدنت هاوي زخون مالتي تلقح أنا لقح ينتهي باريا كل جزء that's متحف كل زبلون مالتي سلزي تيوم كلقحنا زدري سبات كلقحنا يوم مثل لقحنا خاخن السرينا مالتي مثل أسرنا خاش وتشم من كوننا مالتي تحريون تاعهم كوننا استوب كنقبرينا والحانت نجر بزي بالله ما سلزي تقدماي نجر تي عدا رديتنا خسفح خلالو أبناء عدا مالتي نحر زي سفيحهم كويننا أبعدا نأتنا كريديت كارد ديو لاين اوف كريديت ديو كريديت سكور زي كالوت ناي غودنا زلق خديم بوኦም እንዳተኣሰርና ንብዙሕ ግዜ ክንከይድና ማለት እዩ ሲምፕሊ አንተ ወይ ዝምፀኻዳኒ ዝፈትዎ ሓሳብ ኣላ ማለት እዩ ንሕር ብዛዕባ ገንዘብ ሃብትን ተዘለኻስ ብዛዕባ ሃብቲ ዝፅንዕ ትብል ዘረባ ቀደም ይኣምነሉ ነበርኩም ከመይ ገይረ ብዛዕባ ገንዘብ ከፅንዕ ከመይ ገይረ ብዛዕባ ሓጎስ ከፅንዕ ምክንያቱ ከምዚ ናቹራሊ ኣውቶማቲክ ባይ ዲፎልት ዝውሃቦ ኮይኑ ስማዓኒ ሰብ ዝነበረ ማለት እዩ ለካስ ዳሕራይ ምስ ተረዳእኹሲ ብዛዕባ ገንዘብ እውን ከፅንዕ ከም ዘለካ ወይ ንዕኡ ጌጋታት ዝፈፀሙ ቅድሚ ሕጂ ሰባት ንኸይትፍፅም ንስኻ ካብ ቅድመኻ ዝሓለፉ ሰባት ከተንብብ ከም ዘለካ ተረዲአ ማለት እዩ ስለዚ እንድሕር ዕዳና እንድሕር ብግቡእ ኣመሓዲርና ዳኒ what is the second step ንብሎ I know እቲ ዝዓበየ ኣብ ፋይናንስ ክመፅእ ከሎ ምስ ኣተሓሳስባና እዩ ዝምርኮስ ስኖት ምስቲ ድሌታትና ጥራይ ዘይኮነ ወይ ምስቲ ነብሮ ራሽ ዝኾነ ናብራ ዘይኮነሲ ድሌታት እቲ ፋንዳሜንታል ወይ ድማ ታሕቲ ዕሙቕ ዝበለ መሰረት ኣረዳድኣና እዩ ዝውስኑ ኢለ ዝኣምን ማለት እቲ ኣረዳድኣ ወይ እቲ ኣጠማምታ ካብ ገንዘብ ዘለዎ ንድሕር ዘይተዓርዩ ብዘየገድስ ዘምፅእኻ ገንዘብ ኣምፅእ ትርጉም የብሉን ድሕሪ ዕዳና ወይ ድማ ብዛዕባ ዕዳ ዘለና ርድኢት ምስ ተስፋሕና ካልኣይ ከም ነጥቢ ንብሎ እንታይ እዩ መብዛሕትኡ ግዜ ፕሮቴክሽን ይበሃል ግን ብናትካ ከም ካልኣይ ክኸውን ዘለዎ ነገር እንታይ ኢና ንብሎ ኣብ ፋይናንስ ኣብ ውልቃዊ ፋይናንስ ኢና ንዛረብ ዘለና ሕጂ የስ እንታይ እስከ ብዛዕባ ናባ እንዳመፃና እንከለና ሓደ ኣገዳሲ ነገር ዝገብሮ ኣሎ ምሳኻ ብዛዕባ ፋይናንስ ንዕልል ከለ እስኻ ካብቶም ዘንብብካዮ መፅሓፍቲ ንዓይ ተካፍለኒ እንከለኻ ኣነ ንዓኻ ክካፍለካ እንከለኹ እንታይ ትበሃል ፈልሲ ወይ ድማ ዘርኢ ኢና ንዘርኢ ነው ሕጂ እንታይ ኢኻ ናይ ሃብቲ ፈልሲ ኣብ እንታይ ዝበሃል ኣብ ርእስኻ ወይ ድማ ኣብ ርእሰይ ስለዚ ናይ ሃብቲ ፈልሲ እንታይ እዩ ዝኸውን ኣብ ርእስኻ ይኸውን ሞ ሽዑቲ መንገዲ ግን ንስኻ ይኮንካ እንትኸዶ እስኻ እንተ ነጊርካኒ ኣነ እየ ዝኸዶ ናተይ መንገዲ ቢኮዝ ብዛዕባ ናተይ ፋይናንስ ካባይ ንላዕሊ ዘገድሶ ኣካል የለን መንግስቲ ይኮነ ቤተክርስትያን ኣይኮነ እንታይ ዝበሃል ካልኦት ኣይኮኑ ስድራይ ኣይኮኑ
حجي كن انت مسلك ناي نفس وكفنا عي ولا لو ما عندنا زرارب زلنا انتايو ات ناي هابت مترايز بحال زرئسي اب نفس اب راسنا اب نحرحنا نخن زرارا ايت منقد كن من يزخلو بعلو يزخلو انتاي غيركا ما اكل انتاي غيركا جنز هابت تخطر خم زلكا سخات راح يخاطخلو تروخوا حبريتا انتاي زغبركا كمي غيركا تخيليو لذي اقداس زغبرو انتاي بزعبا جنزب تتصنع انكلخان ناب جنزب قصكا خطقع انكلخان نابن انتاي مسلكا دايركشن اقداسيو انفت تقلطافه يكونن معاس هابتيمكا يكونن اخن بصن خل نخونينا معاس هابتيمكا زي يكونس ግን ድማ ተአንፈት ኣብዚ ኣምስተ ዓንተ ወዝም ፀኸያ ሕቶላ እጂ ኣገዳሲ ዝብሎ ኣና ኣብ ህይወት እንታይ መስለካ ንዓይ ዓወቲ ኣንፈት ምምራፅ እዩ ወላ ፋይናንስ ኣብ ካልእ ወላ ንኣብነት ኣብ ማዕልታዊ ህይወታትና ልምድና እንድሕር ደኣ ኮይኑ ኣብ ገንዘብ ከዓ ከምኡ እዩ ማለት እዩ ልምድታትናስ ኣብ ገንዘብና ኢንቨስት ምግባርሲ ስነ ስርዓትና እዩ ኣገዳሲ ዝብላ ኣበሃህላ ኣሎ ምሽ ምክንያቱ ሓንቲ ግዜ ኢንቨስት ናይ ዝገበርካ ኣይኮነን ተራ ቀጻሊ ኢንቨስት ናይ ዝገበርካ እዩ ናብል ለዚ ከምኡ እንድሕር ደኣ ኮይኑ ኣንፈት ኣገዳሲ እዩ ማለት እዩ because ኣብ ርእስና ፈልሲ ዘሪእና ኣለና ካልኣይ ድማ ኣንፈት መሪፅና ኣለና ኣነ ዘይ ሓስቦ ዝነበርኩ ሓንቲ ሓሳብ ኣላ I think Myron Golden ካብታ ቦስ ሙቭ ትብል መፅሓፍ ዝሃብካኒ ካብኣ ዘንበብኩ ያ መስለን ትርኢ ተጋገ Myron Golden ኣብ እንታይ ኢሉ ፅሒፍሎ ደስ በለት ንመስለካ ሓሲበ ይፈልጥኒ ቅድሚ ዝተወሰነ ግዜ ማለት እዩ ግን ኣብ እንታይ ኢሉ ሓደ ሰብሲ ኣብ ሙሉ ህይወት ሚሊዮነር ይኸውን let's say that ካልኩሌት እናገበርና ክንከይድ ንኽእሊና ፒሮን ወረቐት ዘለና እንድሕር ደኣ ኮይና ሓደ ሰብ $10 እንድሕር ደኣ ንሰዓት ዝኽፍል ኮይኑ እሞ ድማ ኣብ መዓልቲ 8 ሰዓት ዝሰርሕ እንድሕር ደኣ ኮይኑ ማእኸላ ሓወይ ኣብ መዓልቲ ክንደይ እትሎ እንድሕር ደኣ ኢልና 160 because tax inflation ገለ ከም ዘለዎ ኮይኑ እትዎ ኣብ ግምት ብሓፈሻ ስለንዛረብ ዘለና ኢና 160 እንድሕር ደኣ ንመዓልቲ ዘእትሎ ኮይኑ ኣብ ወርሒ ድማ 10 መዓልቲ ይሰርሕ እንድሕር ደኣ ኢልና ወርሒ 3200 ደሞዝ ኣለዎ ሓደ ሰብ ንብላ ኣለና ማለት እዩ እንድሕር ደኣ ወርሒ 3200 ደሞዝ ኣለዎ ኢልና السبب 30 عمت አለው يجوالي ጥሮታ ንወጻሉ ዕድመ ክንደይ ዝበዝሐ ግዜ 35 ዓመት ስለዚህ ክንደይ ዓመት አለው 35 ዓመት አለው حقيقة دحن نግደፎ ብሱሳ ጥሮታ ክወጽእ ደሊና ያለና ነዚ ሰብ በዛ ዘለዋ እንድሕር ደኣ ሰሪሑ ደሞዝ ከይወሰኸ ከይጉደለ ድሕር ደኣ 3200 ዝረብሖ 30 ሶሪ ዝረብሖ 12 ጌርናዮ let's calculate ግበሮ ኢኻ ማእኸል ሓወይ ግን ሓደ መዓልቲ calculate ጌርየ ነይረ 38 ሺህ አካባቢ ዝመጽእ አሳን 8400 አካባቢ ዝመጽእ ዝረብሖ 30 ዓመት ግበሮ ሕጂ ዝረብሖ 30 ዓመት ተገርና 1.1 ሚሊዮን ይመጽልና እሰብ እዚ በዛ ዘለዋ እንድሕር ደኣ ቀጢሉ ኣብ ላይፍ ታይም ናቱ 1 ሚሊዮን ዶላር ይገብር ማለት እዩ ኣነ ወላስ ብ10 ቅርሺ እንዳተኸፈልኩስ ኣብ ዘመነይ ሲ ሃብታም ኮይነስ ይፈልጥ የ ማለት እዩ true እዚኣ ሓንቲ ሕጂ እንታይ ግን እዚ ሎንግ ተርም እዩ ከምዚ ምሻሎ ኣብ ዘመንካስ እቲ ገንዘብ ብሓንሳብ ስለ ዘይመፀካ ኣይተስተማቕሮን ኢኻ ኣገይሮ ሕጂ ብዛዕባ ሃብቲ ክንሓስብ እንከለና ከኣኒ ፍሪ ግዜ ንምዕዳግ ምሽ ምርጫታት ንምህላው ምርጫታት ንምህላው እንድሕር ደኣ ኮይኑ ምርጫታት ንምህላው እንድሕር ደኣ ኮይኑ ነዞም ኣብ 30 ዓመት ክረኸቡ ዝግባአና ሚሊዮን ዶላር ንብሎም ዘለናስ ክናሕፅረሉ ንኽእል መንገዲ ንድለ ኢና ንብል ዘለና ለዚ እሱ ኸ እንታይ ይኸውን ሓደ ኮምፓውንድ ኢንተረስት ምፍላጥ ኣገዳሲ ይኸውን ካልኣይ ካ እንታይ ይኸውን ክእለትካ ምዕባይካ ኣገዳሲ ይኸውን ምክንያቱ ምናልባት ኣብ ክርስትና ኩሉ ሰብ ብክርስቶስ ስለተዓደገ ሓደ ዓይነት ዋጋ ኣለዎ ኢልና ኢና ንምሃር ኣብ ዕዳጋ ግን ከም ትልቅ ንበጊዕ ሒዝናያ ንዕዳጋ ምስ ወፃና ዋጋ ዝትመነላ ሰባት ድማ ኣብ ማርኬት ዋጋ ኣለዎም ማለት እዩ ክንደይ ተውፅእ ይትመነልካ ስለዚ ዋጋ ገዛ ርስኻ ከዓቢ ኣለዎ እዩ ማለት እዩ ካልኣይ እንድሕር ደኣ ዴት ማኔጅመንት ዕዳ ከመይ ይሰርሕ ፈሊጥና ኣለና ኮይና ካልኣይ እቲ ቀዳማይ ዝበሃል ፕሮቴክሽን ይኽመጽእ ዘለዎ እንዶ because ገንዘብ ተምጽእ ኣለኻ ግን ድማ ፕሮቴክትድ እንድሕር ደኣ ነቲ ገንዘብ ፕሮቴክት እንድሕር ደኣ ዘይጌርካዮ ንስኻ ካብ ስራሕ ምትጠጠው መስፈልካ ገንዘብ ናባኻ ምጽእ ጠጠው ክብል እዩ ስለዚ ሽዑ እንታ ክትገብር ኢኻ ኣገዳሲ እዩ ድሕሪ እዚ እንታይ እዩ ፕሮቴክሽን ኣሎ ኢልና ዴት ማኔጅመንት ኢልና ዕዳ ኸ ኢልና ሳልሳይ ዝመጽእ ካኒ ንሕማቕ መዓልቲ ዝኾነካ ገንዘብ ምቕማጥ ኢልና ኢመርጀንሲ ፋንድ ንብሎ ቅናት ኣዴታትና ክንዝክር ንኽእል ኢና ቀውዕ ንእክቦ ቃንጫ ክንዝክር ንኽእል ኢና ወይ ድማ እንታይ ክንዝክር ንኽእል ኢና ካልእ ካኒ ሳዕሪ ፀናዕቲ ካ ክንዝክር ንኽእል ኢና ማለት ንሕማቕ መዓልቲ ዝኾነካ ነገር እዚ እዚኦም ኣገደስቲ ሰለስተ እዚኦም ከኣገደስቲ እዮም ዝብል ኣባሃላ ሒዘ ኣለኹ ኣብ ፋይናንስ ግን ክልተ ነገር ኣገደስቲ እዮም ሩል ኦፍ 72 ሕጊ 72 and then wealth formula ዝበሃሉ ናይ ሃብቲ ቅማረ ምክንያቱ ብዛዕባ ሃብቲ ክትፈልጥ ረሊኻ ቅማረ ናይ ሃብቲ ከኣኒ ምንባብ ኣገዳሲ እዩ ሎሚ ዩቲዩብ ወላ ምርኣይ ኣገዳሲ እዩ ማዕድ ዝኾነ ዩቲዩብ ቪዲዮታ ስለ ዘሎ ማለት that's fantastic no that was fantastic I hope Camille so far guys እንሕር እስከ ጽባሎ ዶ ወይስ what do you guys think so far think تزعبي علمان زل حسابات مكفال سباتي أنا كابوش سأزرها وكار حني ربيها
ምናልባት ተኻተልቲ ግን ካብዚ ሎማ ዓንቲ ዝግበር ዘሎ ከይዲ ወይ ድማ ሓሳባት ኣይሆ ይረብሕሉ ተስፋ ገብር ማለት እዩ ሶ ኣብዚ ዓበየ ዝመፅላኒ ሓደ ፀላ ኣሎ ኢነር ቮይስ ኣሎ እንታይ እዩ ሕጂ ገለ ሰባት ብዛዕባ ገንዘብ ብዛዕባ ጥሮታ ገለመለ ክመፅእ ከሎ ኣይኖ ቀዲሙ እቲ ቪዥን ገለ ክመፅእ ኣለዎ እቲ ራእይ ክመፅእ ኣለዎ ክሳብ ክንደይ ንምንታይ ኢኻ ትሰርሕ ዘለኻ ንድሕር ዘይፈልጥካ ኣፍኮርስ ስለምንታይ ሴፍ ትገብር እውን ክርዳእካ ኣይክእልኒ ማለት እዩ ግን ሰባት ኣይኮነን ብዛዕባ ፕላን እዚ ሕጂ 20 ሕጂ ዳንኤል ርግፀኛ ገለገለ ሰባት ፅሉል ዝወዲ ብዛዕባ 20 30 ዓመት ዛረባለ ዘለካ ሰባት ኣይሰኣንን እዮም ውሕዳት ማለት እዩ ኖት ብዙሓት ውሕዳት ሕጂ እሳ ሓንቲ ነዚ ከምዚ ዓይነት ነገራት ከመይ ገይሩ እዩ ሓደ ሰብ ንሎንግ ተርም ቪዥን ክህልዎ ዝኽእል ካልኣይቲ እቲ ኢነር ቮይስ ኣሎ ከም ዝበልካዮ ንኸየፅንዕ ኢነር ቮይስ ኣውት ቮይስ ኣሎ እሱ ከዓ እንታይ እዩ ንኣብነት ፖለቲካ ኣሎ ከም ሰብኣይ ፖለቲካ ክትነጥፍ ኣብቲ ናይ ፖለቲካ ነገራት ክትነጥፍ ትደሊ በዚ ሎማ ኢላ ኩሉ ግዜ ኣጀንዳ ኣሎ ኤቭሪ ሲንግል ዴይ ኒው ኣጀንዳ ኣሎ ኣብ ሶሻል ሚድያ ሶሻል ሚድያ ኣክቲቭሊ ካላኸል ክንጋ ክስቶ ከምዚ ኮይና ክስቶ ከምዚ ኮይኑ ክስቶ ከምዚ ኮይኑ ሓደ ነገር ግን ዝተረዳእኹ ኣብታ ዝበልካ እያ ገንዘብ ተፅንዕ ቅድሚ 6 ዓመት ኩሎም ተፃወቲ ኣብ ዓለምና ዘሎ ተፃወቲ ኩዕሶ እንታይ ይገብሩ እንታይ ይምስሑ ኣሚን ኣብ ምሰየንቲ ጋንታ ኣለዉ ክንደይ ተገዚኦም ክንደይ ተሸይጦም መን ናበይ ተሰጋጊሩ መዓስ ክሰጋገሪ መን ናቶም ኤጀንት ይፈልጥ ነይረ ቅድሚ 6 ዓመት ሊትራሊ ኣይ ካን ቴል ዩ መን ናበይ ፃወት ነይሩ ኤስ ሚላንዶ ኢንተር ሚላንዶ ኣርሰናል ዶ ገለበለ ብምሎም እዚኦም ብግቡእ يصنعون نيره because أما عالتي أنت واحدة 3 فيديو أو 4 فيديو بزعبان سبورت سمع نيره حجي زخونة سمسيو تخاتي عدار خسارة ندخل زن قال لي لخماني أمن نيره مناتو بلوم عالتي أمورون تخينا نيره بزعبو تقاني ستوعي مالتي زينا نيوز سمعوا أبني بريمير ليج دي أبقى دي نير مالتي إذا عينت فويس على حدا تناي political voice من الله ካልእ ናይ ውልቃውያን ሰባት ኣጀንዳ ፖዚቲቭ ነገር ብዘይገልፅ ኣሎ ንስኻ ማለት እዩ ሕጂ ነዚ ኩሉ እዚ ነገር እዚ ኣብ ግምት የትኢኻ ሕጂ እሱ ዝርአና ሕጂ እንታይ ዝርኢ 95 ሚእታዊት ኣብ ካልእ ሂወቱ ይሕሊፉ ሓደ ሰብ 5 ሚእታዊት ኮንሽስ ኮይኑ ኣብ ገንዘብ ክዕወት ዘሎ ተኽእሎ ሬር ከይኑ ይስምዓኒ በቃ ኣዝዩ ከቢድ ከይኑ ይስምዓኒ ምክንያቱ ኢሊሚኔት ክገብሮ ክትክእል ኣለካ እቲ ብፍላይ ናይ ደገ ድምፅታት ጫውጫው ዝብል እዚ ዘየድልዩካ ነገራት زيد يخاف الكلوس بقى أبي واتكاس حنتي سنت نقدم نخصكم زي حجوز خانة قرات مالتي مناتو أنا سير رونالدو كريستيانو رونالدو من دكتور رونالدو نيرو من يبلو عنيرو من سينيرس بقول بفلت نيرو لك الله من ما عطينا عقص مسألة زعلنا مركم مالتي فدي somehow أبسط زون عايز أنم there is no problem نوعهم سمعت ساقم يقولون قلت المدرخ سقط دليل ويبلبخات هكونون تتخرج اللي خان حرب بينو خينو integrity بالكان حدنت يبلكان مس سخات ريلين مس سخات خورن زلخه مالتي حجي سبات اينوت مبزحتي غيزه اوفنسيف زخونو ويدما اندحر اوفنسيف زخونو سب او عين زوع عليهم رغصنيا مبزحتي غيزه دانيال دفنا بزعبا 25 30 عامات يزارب زلو مالتي حجي نزي حدا سب نزي نغرات كاد غيرو بخمي عين مغدي كردو زخل حدا كالاي صبوت رست لا دس بلن مالتي اي نو بانك خير انا عندنا حويك اندي بانك لك اي دونو بزعد صبو ነገር برايفت دانيال هبتام دي خاص بزعبا ገንዘብ ከም ዝትዛረብ ዘለኻ ኣዝብል ምኽርካ ዘረባኻ ኣሎ ሓደ ማለት እዩ ነዚ ዓይነት ነገራት ኢሊሚኔት ንክንገብሮ ኢልየ ሕጂ ቀዳማይ እንታይ ገንዘብ ኣለካ ይደደቨር ነው ሕጂ እንታይ ዘርእየካ እቲ ገንዘብ ክበሃል ከሎስ ብጀካ ኣብ ባንክ እምበር ኣብ ሓንጎላ ተሓስባ ዝቕየር ከም ዝኾነሲ ዘይምእማን ከይኑ ይስምዓን ስለዚ ክትሕቶ ብኸመይ ምርኣኻ ይነካ ቀዳማይ ሓደ ሰብ ብዛዕባ ገንዘብ ክዛረብ ንሕር ኮይኑ ሃብታም ክኾን ኣሎ ወይ ድማ ክመክር ንሕር ኮይኑ ዝብል ኣራዳዳ ኣሎ ወይ ድማ هبتام I don't know خندي تهبتي سبننا تو هبت مجلس لنا عملنا $100 أبيت خلنا $100 تركم يانا هبتاماتنا يكون $100 100 عفوا زلوا هبتام يورب جيزنا هجيب من هالوقت $100 هبتام كنت أقول لك هتخلينا حدث maybe حدث $1,000,000 هبت كنت خليها it's still the amount of money is different I don't بو represent جبرانين عقد هشماتي عندنا ساخالاتي التسعان حموش الميتاويت أبكالي هو كحلفك حموش الميتاويت رأي أبجنزب وفاينانس ولا تيوم زنبوب مصحف تكايبك أزيوم عم بتتفلم سوات بزعبا فاينانس نسخة النيبل أنا قصر حماق يبلوها قديمهم كيف there is nothing related جنزبن فاينانس قصرنسي كسب كندي related زلوا كسب كندي لسه I don't know I'm a financial advisor I do finance all the day all the time I never think كسب كندو قصر أنا نجرا إلى آخر مالتي
حاجة نزين حتى زين بخمي كنملسن ويدما إليمينيت كنقبرن مخانا نزين كم objection كان ننزل رأينا بزح زين بزح حتى سبات كعن قصة لزريني كم يقدر كم مجلس كان زين I think بقدماي success principles بالمتحف أنا ببنيره حانت خبا دس بدت النجار الله كل زي زبلا أجن زي بستفليت لازم رخب كوي أنت تبلا ومسلكها ناي رئيس اللي داويد ما كم زستمز جبو شوتات نامنتي كل سب نايل بود الله يلو نايل بخاد الله يجن أورقة أنت زي سفير وشجري متي حجي نايل بخاد الله أورقة كم زجبون كلو أنت يوم زخون مدى بيوم زخون ويرما كم زي استمز جبو شوتات يخون سلازم تاي ويرما ناي رئيس اللي داخل زبالالو كلهم كتبت عم ترلس أبسل إيرانات كمقامات مالتي I think أبيوتنا زغللو نجار نعي يغلل اللي يزولو نجار كنجرك بزوح نجارسي distracted نخيكون أمري نخيس الرأسي معناته أمره خان ندحرنات كأتو كورونا بكال بوتا تعاليو ندحر دا داير بال أتو كورونات كاتسريعو بومت عند ما صار حمز جبا كان جرات السرقية لذي نعوه قللنا زغلي لذا أمنو أن أنتي مسلكها أنتي زلابتات صحفت دس بلتني ناي رئيس اللي دام هلاو ويد ما استمزجبو شوتوتات ناي لب خاد الله ورقة بمسفار سيبل كاب زي ترى تلواس كده حنا كايخ اللي ويد ما هي ود كاسك قلل كايخ اللي يزول لازم خمس بالكاو أتوكرين ننتايز بعض نمعكاب ويد ما أتوكروناتي أو حدا نجار نمقبر مخناتو أتوكروز جبر كالو نجار سلاز عبي 9% تبتي 5% تبتي زبال إلن نتزرع له خاين نجارسي مولو أتوكرونات كايب كخسر حال تحرقون كا استمز جاب نجار كلو كلا ينقد داسن قد مثلني نزل له خاين نجار كتصور لك مثلني ذكرت عن كاب قدماي أب ترين بحسب ماندي ترين نين كو سوني أتينا لبز نبرنا سيجو حنت دس زبالة نجار الله انجينيرين نيرو بصراحة مش أجنتا يزبلا أنا سي أبزر اللي خوتك الحج طبق غير السرح كسب زلفع كم زمشا له كسب زلك كم سرح سي نابتاز نبر كواس راح كملس لزيدلن نابتاز نبر إن من نبابرخ ملس لزيدلن يل أنا أنكم إيه أنا نابتاز نبر كوا أو لازولو للاز نبر كوا تخملس هيدلني نابتاز شنت بيت سب كوت سنكلو تتقبي لا تتصبي زولو للاز نبر شنت بيت كملس هيدلني سلازم خونة زنبب سلازم خونة سرح مالتي لازم تايو نتزنبر كيا بوتا تسأل أمو كاو زبلت نجار كأتدلي إتخاو زبلت نجار دمان تغير كله أبكر مها قميت كاس لازل خاملتي لازم زيادة أقدر سيت نجار نعيد مثلني نتزل كيا بوتا نتزنبر كيا بوتا تسأله يخا حدش معرف جمير كله نوخت من لسه يترلن أبرتي خان تزي سرح كأجنا بعث من لسه مراتي بالك لازم حدا زيو كاليتنا قدر سيت نت بخا الله متصباق انت يسبحال مشالو ناي مصاي متصباق اب ايدي انا بايدوي كل سب دخم غدن لو دخم غدن لو جن انت يمسلكا دخم غدنها انت يغبركاي يقطعكاي حجتايو مصايخا امزي اباخا طرح متصباقون محماقون اباخا مخانو زفلت قالو غزي انت يخا تخون مسلكا اتذكالو زنبركا حرقان حنساب النحوارن يموت مالك مخنياتو انت تخون اتبدغ تحرقو زنبركا حنساب النحوارن يموت مخنياتو كل ነገር اب ايد كاي اب ايد يالو الكاس لتامني I think نزا حساب زي زمصت لي اب ارمياس تنبيت ارمياس معرف 29 فدا 10 حد الله دفتوا طقسي اتا انا حسبلكم حساب سفلطي حساب دحان سناين مفصمتا زلوم انت خبكم سي زبل ስለዚህ ናቱ حسابكم እንድሕር ዳ ኮይኑ ካብቲ እንገብሮ ንላዕሊ እቲ እንሓስቦ ኣዝያ ኣገዳሲ ይኸውን ናትና ኣተና ኣገዳሲ ይኸውን ንምንታይ መጽሓፍቲ ንባል ኣለኻ ንምንታይ ምኽሪ ትሰማዕ ኣለኻ ንምንታይ ምኽሪ ትህብ ኣለኻ ምኽሪ ክህብ ናብነት ሃብታም ዝብሎ ሓደ ሰብ ማእኸላዊ ሃብታም ትብሎ 5 ሚልዮን ዶላር ዘለዎ እንድሕር ዳ ኮይኑ ኣነ መጽ ድሕር ዳ ብዛዕባ ሃብቲ ዛረበካ ኣሎ ኮይኑ ኣነ 5 ሚልዮን ዶላር ኣለኒ ሞይለ ይኮንኩን ዝንዕቀካ ዘለኹ أجلس أنا كم زين أفلط ولا نعخها بكالله نعوت تقيمنا بحنساب نعبي لازم تايو أتنا أزويا قداسي قبرو جنزب كنا متسنكلنا كلاير مان تايو مستخ نكونو ندل سب مستقريف ناز مت أنا ريكونس مستخ نكونو ندل سب دم حلو فقر خلونا له مس عاوت بحفش عاوت النبلو تعويت تريو سبسي مسوح حلو فقر خلوه كالو زبل أتنا لأن سبات ندحر لا جن سباتنا عنا مخرخ بنا خوي نمسي هابتي موم يمتون تيلهم حدث هابتي ملك عخندي قطري يبلو قال لا يكون نتا فيديو جامب غيرهم يخيدو لا حدا تقم يبلو قنت زعبي شجر زمت ابزلو نبزي اخر كنطرا زيرلي ما عاد فيديو يسرح عندهم زبزح غزي نسبات مخرخ كمزي حسابك كتب نكلخ يفلالي اتنا يفلالي قال سبات نختعبي لهم حسابو قايم قال لي يوم دما كابا بليصوم كراي سلازدلي خونو خولي حجنتايو نتخت عبز دلي كاسب
سمعها እንዳተግበርካ ትኸይድ ዝብል እምነት ኣለኒ ግን ሓደ ኣተና ገዳሲዩ ካላይ ዳይሬክሽን ኣገዳሲዩ ሳልሳይ ድማ ምስቲ ነቲ ዝነበርካዮ ቦታ ምጽላእን ምስቲ ነቲ ክትኮኖ ደሊኻ ዘለኻ ኸኣኒ ኦብሰስድ ምስኡ ኦብሰስድ ምዃንን ከኣነ ኣዝዮም ኣገደስቲ እዮም ዝብል እምነት ኣለኒ ማእኸል ሓዊ ዝተረፈ ባዕልኻ መላእ እዩ that's እንታይ ዝብላ ሓንቲ ዘረባ ኣላ ምሽ responsibility start taking responsibility is the beginning of maturity ሓደ ሰብ ሚት ከሚት ሓላፍነት ክወስድ ምስ ጀመረ እዩ ዝበስል ወይ ድማ ኣብ ግዜ ናይ በሲሉ ኢልና ንገልጾ ማለት ወይ ድማ ዓብይ ስኖት ዕድመ ዳዝማት ዕድመ is natural እዩ ሓደ ሰብ መቸም ዕድመ ኣብ 30 ደው ከብለ ወይ ሓንቲ ጓል ኣብ 25 ካብዚያ ኣይበግሳን ክትብል ትኽእል ፍጡር የላን ማለት እዩ እንታይ ዳ ዕድመ is ባህርያዊው እንዲ ግዴታኻ እዩ ፍተትካ ኣይኮነን ማለት እዩ ጓል ምዃን ወዲ ምዃን ድሌትካ ኣይኮነን ብዘይ ምርጫኻ ይመጽኻ ማለት እዩ maturity ወይ ድማ ክትበስል ግን ምርጫኻ እዩ ሚት ከሚት ዝፈልጦ ነገር እንተሓላለ ኮይኑ ሓደ ሰብ ክበስል ንሕር ኮይኑ ብልክዕ ከም ዝበልካ ያዳና ሓወይ maturity ናትካ ውሳነ እዩ ማለት እዩ ስለዚ ንስኻ ክሳብ ክንደይ ክትዓቢ ትደሊ ዘለኻ ንስኻ ክሳብ ክንደይ ክትልወጥ ትደሊ ዘለኻ ኣባኻ ይዝምርኮስ እዚ ኸኣ ሚት ከሚት ሓላፍነት ወሲድካ ሓንቲ ቦታ ረስዕልካ ነርካ ዳና ሓወይ ሓደ ሰብ ንዝኾነ ሰብ ዝብሎ ነገር ሓንቲ ነገር ኣላ tell me what you want I will tell you how to get it period ንስኻ እንታይ ከም ትደሊ ብልክዕ እንተ ነገርካኒ ብልክዕ ከመይ ጌርካ ትረኽባ ከም ትኽእል ኣይክጽግመኒ ክነግረካ ይኽእል ኣነ ከደልካ ነቲ ጉዕዞ ባዕልካ ክትኸዱ ፎር ሹር ዳንኤል ኣነሲ መጽሓፍ ከንብብ ደልየስ እንታይ ትሕግዘኒ እንተይለካስ ኦኬ በዚያ ንእሽተይ መጽሓፍ ጀምር ከምኡ እውን ኣብ መዓልቲ ሓንቲ ገጽ ማንበብ ክትብለኒ ኢኻ ሕጂ መቸም መጽኢኻ ኣንቢብካ ኣብ ርእሲ ክትተወለይ ትኽእልኒ ኢኻ ሕጂ ዝበዝሐ ሰብካ ፀገሙ ዝሪኦ እንታይ እዩ ወላ እውን ኣብዚኣ ቲሞ ሓታ ኣሎ ክንልወጥ ንደሊ ግን ከዓ በብምኽንያታ ንኸይንልወጥ ንዓግታ መፍትሒ እንታይ ትብል ዝብል ዘረባ ኣምፂኡ ኣሎ ማለት እዩ በዚኣ ዝብላ ዘለኹ ሓሳብ ትኸይድ ከይና ትሰምዐት ማለት እዩ ሕጂ ብዙሕ ሰብ ከም ሓሳብ ነቲ ሓሳብ ይቕበሎ እዩ ወይ ከም ሓሳብ ነቲ ሓሳብ ይሰምዖ እምበር ኣይርድኦን እዩ አንደርስታንዲንግ ማለት is different right ምስማዕን ምርዳእን ማለት ምርዳእ ማለት ሓደ ነገር ክትነብሮ ክትጅምር ምስ ጀመርካ እዩ ስለዚ ንሓደ ነገር ካይተሓለልካ እንድሕር ክትጅምሮ ክኢልካ እንድሕር ክትከዶ ክኢልካ ነውፅሎ ነውፂ ብኩሉ ነውፅሎ ብውሽጥሎ ነውፂ ክልኣተ ዕወዲኻ ትኸይድ ዲኻ ሰባት ከም ዝኽብሉኻዮም እዚ ክብሉኻዮም በቃ ኣሎ 99 ካብ 100 ሲ መጽሐፍ ኣላ ድፈተዋ መጽሐፍ ዳኒ ኣንቢብካ ትኾን ኢኻ I don't give fuck ዳገል ትብል መጽሐፍ ዘላ ብትግርኛ እንታይ ተርጊሞማ ዘሎ ወዲ ለንቀነ በኦዲዮ ይሰምዓኒ ክሳብ ክንዱ ዕምቆ ዘለኻ ኮይኖም መስለኒ ነበረ ዳርጋ ዝበዝሕ ሰብ ሲ ህይወቱ ሲ በኣሳምፕሽን ዝኸዶ ቢኸውን ይበቃ ዝኸዶ ዳንኤል እኮ ቴሌፎን ዘይተቐበለንስ ንዕቕኒ እኳ እዩ ዳንኤል እኮ ምናልባት ኮስኻ ኢላኻ ትኾን ኮላ ቴሌፎን ጠይኻ ትኾን እያ እኮ ከምዚ ንድሕር ኮይኑስ ዳሕራይ ከም ገለ ምስ ሓጎስካያ ኦ ቢዚ ነይሩ ብለካ ማለት ከም ገለ ረኺብካያ ንድሕር ሕሪቅ እንድሕር ፅቡቕ ከም ዝደለዮ ንስኻ እንድሕር ዘይነገርካያ ከዓ ኦይ ወላ ኣነ ሕጂ እውን ዘይተቐበለኒ እኮ ስለ ዝነዓቐኒ እዩ ወይ ስለ ዘበለኒ ኢሉ ከዓ ባዕሉ ኣሳምፕሽን ይእትዎ ማለት እዩ ስለዚ ሚት ካብ ሚት ሓላፍነት ምውሳድ ናይ ብሓቂ ኣብ ንዓብየሉ ደረጃ በፂሕና ኣለና ኢለ ዝግምት ማለት እዩ ካልእ ዳኒ ኣብ ኣሰት ኤንድ ሊያቢሊቲ ኣሎ ማለት እዩ ብዙሕ ግዜ ሓደ ሰባት ካብቲ ኦኬ ቅድሚ ናብ ኣምኻደይ ብዛዕባ ዴድ ማናጅመንት ዛሪብና ኣለና ኩላትና ኣብ ዕዳ ዘለና ርድኢት ክነስፍሕ ክንክእል ኣለና ካልኣይ ብዛዕባ ፕሮቴክሽን እውን ዛሪብና ኣለና ፕሮቴክሽን ማለት ነቲ ዘለና ገንዘብ ነቲ ዘለና ሃብቲ ነቲ ዘለና ፀጋ ፕሮቴክት ክንገብረሉ ንኽእል ማለት እዩ ንምንታይ ማኪና ኢንሹራንስ ንኣትወላ ምክንያቱ ናይ 1 ሚልዮን ኣነ ሓደጋ እንድሕር ገይረ 1 ሚልዮን ቆረቱ ንኽብለኒ ሰባት ከምፅኦ ይክእልኒ ማለት እዩ ስለዚ ደ ሴም ቲንግ እቲ ክንሃንፆ ንደሊ ዘለና ገዛ ድዩ ንሃንፆ ንደሊ ዘለና ሃብቲ ከዓ እንድሕር ክንዕቅቦ ኮይና ላይፍ ኢንሹራንስ ክልወና ቦታና ፅቡቕ ማለት እዩ 10 ቅርሺ ይኹን ናይ 20 ቅርሺ ይኹን ብዘየገድስ ጀስት ቱ ፕሮቴክት እቲ ናትና ገንዘብ ወይ ድማ እቲ ናትና ሃብቲ ወይ ፀጋ ማለት እዩ ድሕሪ ዝመፅእ ናይ ሪታይርመንት ፕላን ማለት እዩ ኣብዚኣ ሓንቲ ፋኒ ነገር ዝበዝሐ ሰብ ሪታይርመንት ክበሃል ከሎ ኣብ ርእሱ እንታይ ትረአይ ኦልሬዲ በቃ 65 ዓመት ካብ ሎማ ወደ 30 ኣለኹ 35 ዓመት ይፀንሕ ደ ይፀንሕ ዘይፈልጥ እንታይ ትዛረብ ኣለካ ይብለካ ማለት እዩ so how do we eliminate the ነገራት ማለት ጽቡቕ ትሕቶ ሓደ ሰብ ሬዲ ክኾን ዘሎ ያ go ahead ጽቡቕ ትሕቶ ምጽናሕን ዘይምጽናሕን ናቱ ሓላፍነት ኣይኮነን እዚ ኣጠንቅ ኣብ ህይወት ከም ክንገብሮም ንኽእል ነገራት ኢና ንገብር መስለኒ ኣታቢትካ ዘላ ነገር እንታይ ካ ትገብር መስለካ
ኣብ ትግርኛ ምሻላ ባህላ ሓንቲ ጽቦት ባህላ ኣላ ሳንታይ ኣትብል ወይ ናይ ምን ምዃና ይፈለጥኩም ግን ብትግርኛ ጽቦት እያ እንታይ ትመስለካ ኣብ ህይወት ንሙሉእ ዘመንካ ኣሚንካ ከም እትነብር መደብ ተውፅእ ጽባሕ ከም ትሞት ኣሚንካ ከዓ ትሰርሕ ማለት እዩ حج እንታይ ኢና ንዓንተዎ ምሽ ሓላፍነት ከም ዝሻሎ ሓላፍነት እንድሕር ኣለካ ኮይኑ ኢኻ ፕላን ትገብር ንመጻኢ ክትበጽሖም ትደሊ ነገራት እንተር ኣለዎ ኮይኑ እዩ ጽባሕ ክትበጽሓ ዲኻ ይትበጽሓን እንታይ ዝባል ኣይኮነን ናይ ናትካ ሓላፍነት ኣይኮነን ምክንያቱ ኣብ እቲ ህይወትካስ ኣብ ኢትካ ኣይኮነትን ክትሞት ዲኻ ክትህሉ ዲኻ ጉዳይካ ኣይኮነን ንስኻ እንታይ ኢኻ ትገብር እታ ክትገብራ ትኽእል ትገብር ሽዑ ድማ እንታይ ትጽበ ማለት እዩ ግን ጥሮታ ከመን ይሱሳን 5 ይልባ ኸ ዝብል ሕቶ ኸ ክመጻ ኣለዎ ኣኸላ ሓወይ ጥሮታ ሱሳን 5 ይዝበለ የለን ድሕርዳ ኢንሻአሎ እኹል ገንዘብ ኣለካ ኮይኑ ንገዛ ርእስኻ ባዕልኻ ጥሮታ ክትወጽእ ትኽእል ኢኻ ግን ብዛዕባ ገንዘብ ስለ ዝኾነት እታ ኣርእስቲ እታ ኣገዳሲት ነገር እንታይ መስለካ ከምዚ ገጢምካ ፈልዶ ቅድም ፋይናንሻል ኣድቫይዘር ስራሕ ጅምር ዘበልኩሉን ሰባት የጨንቆም ነይረ ባይ ወይ የቕሬታ ግበርለይ ሕጂ ትሰምዕዋት ኣለኹም ነዛ ቪድዮ ኣጨኒቀዮም ነይረ ቢካዝ ንሽሮ ፈሊጥካ ትመጽምሽ በቃ ሽዑ መጺኻ ኣልባሙም ኢኻ ትጥፋሉ ቲሞርተን ክንደይ ተጥፉ ስታርባክስ ክንደይ ተጥፉ ከምዚ ኣገርኩም ለይ ተዕቅዋ ገለት ብሎም ንሽጋራ ክንደይ ተጥፍ ትብለኸትካ ተመልከተካ ሪኩ ግን እንታይ እንድሕር ዳ ሰባት እቲ ዝገብርዎ ዘሎ ንኣብነት ኮፊ ምስታይ ባህ ዝብሎም እንድሕር ዳ ኮይኑ ሻሂ ምስታይ እንድሕር ዳ ደስ ዝብሎም ኮይኑ ንሳ እንድሕር ዳ ዓጋብት ትፈጥረሎም ኮይና ንማዓልቶም ተጽብቆ ኮይና እንታይ ኢኻ ትገብር ናይ ሽጋራ ናይ ቡን ክንደይ ተጥፍ ገለይ ትብሎም ኢኻ ታራት ብሎም ኦኬ ናይ ቡን እንድሕር ዳ 5 ቅርሺ ተጥፍ ኮንካ ኦኬ 5 ቅርሺ ብላዕሊ ኸ ኣርን ክትገብር ኣለካ ይክተውትለካ እዩ ንዓይ ደጨነቐ እንታይ መስለካ ሰብ መጺስ ቆጥብ ክብለኒ ከሎ ይደጨነቐኒ ለዚ ኣምጽ እንታይ ኢልካ ግን ተሐጎስ ኢኻ ማለት እዩ ለዚ ወላ ሰባት ካ ሓቆም ሓንሳብሲ ንቡን ክንደይ ዝጥፊ ኢኻ ኢልካ ኳልኩሌት ጌርካ ምስ ነገርካ እቶም ቡን ደይ ሰተይ ራእታ ኮይኖም እዮም ክንዱ ሴቭ ዘይገበሩ ብልኻ ማለት ሶም ካኻ ልምድ ኣለዎ ማለት እዩ ግን ንኣብነት ንዓይ 5 ቅርሺ ቡን ምስታይ እንድሕር ዳ ዓጋብት ትህበኒ ኮይና ኣብ መዓልተይ ነታ ዘጥፋእኽዋ ንምዕቃብ ካልእ 5 ቅርሺ ከምጽእ ኣለኒ ማለት እዩ ዘስታይና ንገብር ዘለና ብዝተኻለና መጠን ብፍላይ ሕጂ ኣብ ካናዳ ምስ ዝደሎ ናይ እንታይ ዝበሃል ማዓት ዝኾነ ቅልውላ ማለት እዩ ክእለት ነጥርየሉ ንኽእል መንገዲ ክመጽእ ኣለዎ ለዚ ገንዘብ ክንገብር ኣለና ገንዘብ ተዘይጌርና ምዕቃብ ዝበሃል የለን ለዚ ገንዘብ ክልለዎ ገንዘብ ክነምጽእ ክንክእል ኣለና ሽዑ ክንዕቅብ ኣለና ምዕቃብ ንበይኑ ኸ እኹል ኣይኮነን ታኽገብር ኣሎ ገንዘብና ዝዓብየሉ መንገዲ ሕጊ 72 ክንጥቀም ኣለና ኢልና ሽዑ ድማ እንታይ ፕሮቴክት ኸ ክንገብሮ ኣለና ንገንዘብና make money save money grow your money and protect your money ማለት እዩ እዚኦም ኣርባዕተ ኸ ኣገደስቲ ይገብሮም ማለት እዩ ኣኸል ሓዊ ለዚ ብዛዕባ ጥሮታ ክንሓስብ ከለና 35 ዓመት ክጸንሕ ዲ ኣይጸንሕን ብዘይገድስ ግን ድማ እቲ ክገብሮ ዝግእል ተኽህልወን ኣለዎ እዩ ክገብር ኣለኒ because እንታይ ዝበሃል ኩሉ ነገር እቲ ንስኻ ኣብ ትሕቲ ቁጽጽርካ ዘሎ ዘበለ ጥራሕ ኢኻ ክትገብር ዘለካ ዝብል እምነት ኣለኒ ማእኸል ሓዊ ምክንያቱ ስኻ ሓላፍነትካ ምውጻእ እዩ እንተኦም ምሽልና ገሊኦም ንዓርቢ ምሸት ፕላን ይገብሩ ገሊኦም ከዓ ንርባዕተ ወለዶ ፕላን ይገብሩ ኢልና ነርና ምሽ ስለዚ ካበይኖ ክኸውን መሪጽ ኣለኹ ናተይ ሕርያ ይኸውን ማለት እዩ ማእኸል That's true. Thank you Danny. So the same reddit ዘለኒ ኣብ ናይ ጥሩታ መጽኸሎ ክሳብ 5 ኣሎ yes እዚኣ ሓንቲ መገድያ ግን መኒ the only ተንኮ መገዲ ዝበለሰብ ግን የልዎን ዝበለጸት ኣጋላልጻ ናይ ሮበርት ኪዮሳኪ ዝፈትዋ ብፍላይ ኣብ ሃብቲ ክመጽኸሎ ማለት እዩ ዳንኤል ኩሉ ወጻኢታት ከንበል ምሳሌ ሎ ማዓንቲ $2,000 እንተኾይኑ let's say $4,000 እንተለካ ዳንኤል ናይ 2 ወርሒ ሃብታም ኢኻ ምክንያቱ 2 ወርሒ ሙሉ ካይ ሰራሕካ ድላይካ ክትነብር ስለ ትኽእል ማለት እዩ እንድሕር $20,000 ኣለካ ናይ 10 ወርሒ ሃብታም ኢኻ እንድሕር $200,000 ኣለካ ናይ 10 ዓመት ድዩ ወይ ናይ 10 ገለመል ዓመት ሃብታም ኢኻ ማለት ስለዚ ጥሮታ እቲ መንግስቲ ዘቀመጣ 65 ሓንቲ መገድላ ንስኻ ግን ቅድሚው ተወጻሉ ትኽእል መገድታት ብዝተፈላለየ ይኸውን ይኽእል ገለ ሰብ ናሳር ተውፅኡ ይኸውን ይኽእል ገለ ሰብ ኢንቨስትመንት ክኸውን ይኽእል ገለ ሰብ ሪል ስቴት ክኸውን ይኽእል ባይ ዘ ወይ እቲ ዝዓብይ ኣርእስቲ ከማን ዘለና ሓራይ ናይ ሪል ስቴት እዩ ኣብ ገዛ ዘለኩም ርድኢት ወይ ናይ ገዛ ቅድሚ ምግዛእኩም ክገብሮ ዘለኩም ርድኢት ኣስፋሕ ኣቢልና ክንዛረበሉ ኢና ማለት እዩ ሶ ናይ ሪል ስቴት ክኸውን ይኽእል ኮታ ብዘይገድስ ብዝተፈላለየ መገዲ ዝደለኻ ትበጽሕ ትኽእል ኢኻ ግን እቲ ጥሮታ ዝበሃል it doesn't mean 35 ዓመት ማለት እዩ ከም ዝበልካዮ ዳንኤል ኢናፍ ገንዘብ ተለካ ኮይኑ ጥሮታ ተወጽእ ኢኻ ካበይ ኻ ጥሮታ ተወጽእ ካብቲ ተገዲድካ ትሰርሓሉ ስራሕ እምበር ኣነ ንኣብነት
شير مقبار ايديا خفتو معتي حساباتي نخاباي استحتو زلني تمكري ككافل نلعليك كاباي لعل زلوغا كابو من خمهار ازيز بهك كابزي تقارصو دي خمن لكم نو ولا مليون دولار ولا مالتاي ولا بليون دولار تلنون كقارصو زل تقول تصبيبي مالتي نمتا كقارصو طروتا دوص خابيه كابتي سراحيو كابتي جوبيو I don't know كمي gonna define قبرنا دانيلي job versus work كاب work طروتا توصني همونات كابتو هو يسال زخونه مالتي كاب سرح جن وي كابتي تجدي در حلو سرح جن طروتا هو وصي دلي employee خينا لهمش دي employee خونا لني ويدما قدم سرح يقصر مش شعور سرح فتح لني مني خذ فتحني بعليك فتح لنا مس نفسي مالتي سلازي تفاتيحنا بزل له درجه خبصح نحركي لها طروتا وصي له مالتي طروتا مالت بقى ريلاكس كينس ابتي انا زحلمو ويدما ابتي ابز مدري خغبرو تباهيله ዝተፈጠረ ኩሉ ኣገባብ ወይ ድማ ቦታ ከዓይን ያለሁ ወይነ that's where ጦረታ ማለት ነው ማለት so ዳኒ ከናብ ካልኣይ ተንከይና ከም ዝበልከ በአምሳልን በአርአያን በአምሳልን ዝተፈጠርና ብላይ ከም ሃይማኖታውያን ወይ ከም ክርስቲያን ከም ኩሉ አምላኽ ዝኣምን ሕብረተሰብ ኩላትና ማዕሬና ኣብ ዕዳጋ ንሕር መፂና ግን ልክ ከምዚ ሆንዳ ቶዮታ ቴስላ ማርቸዲስ BMW ፈራሪ ተባሂለን ዝኸራግን ኣብ ዕዳጋ ግን ኮሚና ገሌና 14 ሰዓት ንኽፈል ገሌና 20 ንኽፈል ገሌና 25 ሰዓት ንኽፈል ገሌና 50 ንኽፈል ገሌና 100 ንኽፈል ገሌ ኣብ ሰዓት $500 ዝገብሩ ክሳባት ኣለዉ ማለት እዩ ገሌ ሰባት እውን ኣሽሓት ዶላራት ዝገብሩ እውን ኣለዉ ማለት እዩ ስለዚ I know ኣብ ማርኬት ክንዓቢ ከም ዘለና ወይ ድማ ኣብ ዕዳጋ ብሉፃት ኮይና ክንርከብ ከም ዘለና ማለት እዩ ዘሎ ዘረባ of course ግዜ ይሓትት እዩ ግን كمي غيرنا اب عداغاسي ماشي حجي سب كوم تبرو خلخا خمزي اب وزن ويك extremely ገንዘቡ ደሞዝ ዓቢ ወይ ካሊ ኸይኒ ዝረአይ መብዛሕት ግዜ ሰማት ስለዚ ኣብ ዕዳጋ ብሉፃት ከይና ወይ ድማ ተዋዳደርቲ ከይና ክንርከብ ብዘይ ገድስ ምስ ከነዳውያን ይኹን ምስ ዓዲ ይኹን ምስ ጸለምቲ ይኹን ብዘይ ገድስ እንታይ እቲ ፕሮሰስ ወይ እቲ ስቴፕ ታዝቀለለት አትንክ ንዓይ ብዛዕባ ካብ ፋይናንስ ካብ ዘንበብኩም መጽሕፍቲ ንዓይ ዝበለጸት መጽሐፍ ቅዱስ ያ ብዘይ ገድ ሰባት ኣብዮም ዝኣምኑ ግን ከምብቦ ኣለዎም ኢለ ዝኣምን ማለት እዩ ንምንታይ እስከ ብዙሕ ዘሕስበኒ ነገር ኣሎ ኣብቲ መጽሐፍ ቅዱስ ማለት እዩ ብዛዕባ ኮሚኒቲ ዛረቢ ብዛዕባ ገንዘብ ዛረቢ ብዛዕባ ናይ ዝደለኸ ዓይነት ዓውድ እንድሕር ኣደሊኻስ ብዛዕባ ኣብነታት ኣለዉ ኦኬ أي زلنا خي عينت عود نحرد على اللي خاص أبني تطلع سلسلة سبات تمليسهم كم ببوا بهبلني أو أجن بزعبا community جلز بالحسب أو تزاري بلو بمزحف كلوس I think أب أوريزا داقم نوري أب أوريزا فترة معرف إسران حموشن إسران حد المسلين دحري تجاجي كلام على تأسخ الرملة جنا وأنت أي المسلكة common vision common goal مهلاوسي حدا عينت رأي حبراوي علامة مهلاوسي كم حدا حبرة سبسخ عبيه كاي خيلي زبل مخنياتو تعين كون دايمس لك أنا خبا يجز أنا ጫማ ይውሉለ ንስኻ ጫማ ባይ መጽኻ ተወልውል አይገሮ ስኻ ድማ ሽኩር ሽየጣለካ ኣና ሽኩር ኣብ ዝደል ኹልና በኻይኺ I think ሓደ ካብቲ ዘለና እንታዩ ሓደ ሰርቪስ ኣገልግሎት ዝወሃብ ነገር ክልወና ኣሎ ማለት ቀምቀማይ ክትኮን ትኽእል ሃባ ካመጽ ቀምቀም ኣለኒ ማለት ምክንያቱ እቲ ገንዘብ ስኹም እንዳገበርና ኣነ ገንዘብ ገብር ከለኹ ስኻ ገንዘብ ክትገብር ኣለካ I think ዝበዝሕ መንገዲ ካብ ዝራእኽዎም እንታይ ምንይር መስለካ ሓደ ሰብ ገንዘብ እንገብር ገሎ እቲ ብድሕሪኡ ዘሎ ሰብ ገንዘብ ኣይገብርኒ ሕጂ ኸም እንድሕር ዳ ኮይኑ ወላቲ ዘለካ ርክብ ይብተኺዩ ለዛ ኣነ ገንዘብ ገብር ከለኹ ጫማ እንታይ ዝበሃል ኣውሊልካለይ ስኻ the same time ከኣኒ ገንዘብ ክትገብር ኣለካ ሽኮር ካባኻ ክገዛ ኣለኒ ምክንያቱ የድልየኒ ኣሎ ካብ ካልእ ኸይደ ዝገዛ ይብለይ ለዚ ኸም እንድሕር ዳ ኮይኑ ምትእማንካ እንዳፀበቀ ይዝመጽእ ካልኣይ ከኣኒ ኣብ መንጎ ኻን ሳልሳይ ሰብ ምስ መጽእ ንዓና ዝመስል እንድሕር ዳ ኣነ በዲለ ንስኹም እንድሕር ዳ ነጽኢልኩምኒ ማለት እንድሕር ዳ ገኒሕኩምኒ ኣብ መስመር ዝመጽእ ስለዚ ክብድል ኣይክእልኒ ለዚ ሰለስቴና ብሓባር ንሰርሕ ኣለና ማለት እዩ ለዚ ናይ ሰለስቴና ገንዘብ ተጠሚሩ ኻኒ ሓደ ዓቢ ቢዝነስ ክኸፍት ይኽእል ሕጂ ዛዕቢ ሽግር ዘጋጥ እንታይ ክልቴና ቢዝነስ መጀመርና ሓደ ሳልሳይ መጽምሽ ኣነ እንድሕር ኣቢሰ ስቕልኩም ተሓቁፍኒ ሓውኹም ስለዝኾንኩ ጥራሕ ስለዚ ብውሽጥና ወኸለና ንምሽምሽ ማለት እዩ ለዚ ንኸይነ ምሽምሽ ናይ እንገብር ዘለና ሓደ ገንዘብ ገብር እንከሎ ተኻልኣይ ገንዘብ ዝገብረሉ መንገዲ ክንደልል ኣለና ሳልሳይ ኣማራፂ ድማ ኣነ እንድሕር ዳ ኣቢሰ ክትገብሩን ኣለኩም ክሳብ ዝነጽህ ክትገንሑን ኣለኩም ማለት ኣብታ መጽሓፍ ቅዱስ ደስ በለትና ሓሳብ ሳይ ማለት እዩ ክሳብ ዝነጽህ እቲ ሰብ እንታይ ገብርዎ ይንጽልዎ ወይ ድማ ይገንሕዎ ወይ ድማ ይግስጽዎ ትብል ቃል ነራ ማለት እዩ ሓደ ዚያ ካልኣይ ግን ሕጂ ወላ በቀደማይ ፖስት ኢለ ነራ ሓንቲ ጽሕፍት እንታይ ኣትብል መስለካ
واغانا ندحر دا ماركت تايز بحال كوينسي كلت كنطر لنا اينا إلا تخلت انتي مسلكا نعمنت انا ولدي نفعك خون خلي تكنولوجي نفعك خون خلي ቋንቋ ንፍዕ ክኸውን ይኽእል እዩ ስለዚ እንታይ ኢና ንገብሮም ግን ንዕኦም ምስ ግዜ ነማዕብሎምሽ ኣብ ሓደ ዓውዲ ሓደ ክእለት ምስ ዝህልወካ ንኣብነት ኣብዚ ሕጂ ወልዲን እንድሕር ዳ ክእለት ዘይብልካ ኮይኑ ኣብ ካናዳ ወልዲን እንድሕር ዳ ተማሂርካ ድሕሪ 6 ወርሒ እንተሪ ተጋጊ እቲ ኣታውናትካ ዳርጋ ብዕፅፊ ሓፍ ዝብል ለዚ ናብቲ ፅቡቕ ኣታው ዘለካ ኢኻ ትኸይድ ኣብ ሚሊዮነር ኔክስት ዶር ትብል መፅሓፍ እንተሪ ተጋጊ ዘንበብካ ወይ ድማ ሚሊዮነር ማይንድሰት لعل 7% حبتامات أب عالمنا زلوسي عمتها ودموزهم ناتومس تدميروا ناتوم الناس بيتومن حدا ميتشحمت إني يزبل أنت رأى لهم زجبرو يزبل نعم الناس وين سبيت ندحر دا خوينا بيتنا يتحدى دموزين ورو نايت حدا دموز زما يوفروا ويزبل مالتي حدا زي سلازم 10% أتليست جنزب كات هتقبروا لك أيو كابت زلكا كتوفروا لك أي traditional way جنزب سيف نقبروا لزنبرنا من قدي فلما تتفق دحر تعقبي حجر ما أنت هنقبر لنا فلما نعقب دحر نتفق خون الله ما نادوز بيز أنا ATMC مع عصري خان تيل كانس من الوقت أو أمريكا مس متأخروا ريخو BSM سأتخو كريديت كارد مها BSA نبرنن أب كندا إحيزة because بنك خميس راح يفلتني كريديت كارد انتهى يفلتني ATM انتهى يفلتني كل ما بي متيريم أب كندا متيريم قليم كأبي SA أيام نيرم نعها ATM تاي انت الكان من الوقت هتقلنا خونا خلا بيكوز كرام علاقة لزغيد نمر كتقلك شيء ولا حس كاني لازم كله محدش أبنتات له نتروتا خنا حسب كلنا بزعبا جنزب كنا حسب كلنا بزعبا كريديت كارد ستمنت خنا حسب كلنا نناتهم أبيوتنا تغطز فترولنا نجارات هاللوية ما خلا حوي لازم نزيهم بمول ممكن بمنتا إن نفوسهم تلكاني كم تزبل الكايا نبيك مزرع ليه بحنت جزء يكون أسبق لو ما أنت بزعبا كريديت كارد نحداته ماهركا نعاف له هالوكا دحراز لنا باجتين دابل كاتخيد دحرز له تعبي جن سكيل دحر ندل لنا خوينا جن نعمل اوفيس ادمنستريشن كخون خلي ميديكال اسيستانت كخون خلي ويلدينج كخون خلي بلامبينج كخون خلي اي ثينك عمت قال ايز وصلنا لازم كلت كنتر لنا بزي قدس ولا صقر مقمقم كخون خلي انت لسه خاطفت ونجر اب اس اتليست تماويت نامش اب تقرنيا حنت صبقتلا تماويتس كم زي اخ قبريت بالمالتي بقى واخا بقى زي اسي كم عينلا تماويته كم زي اخ قبرين من الوقت أنا لو ما عندي جبرة زلخ انترفيو ناتي كم زر حسب زلخ تخوينو نيمو داتا انترفيو يا علالي هتكون that's my plan نخبا بستو سنة عمتات مالتي سلازي خلاص جزي خن راخب نكلنا استماويتكم أبزي أزلخم هاتكم ويا حسكم تنحني نتزلكم ويا رما من الوقت دراريبكم لو تنحني مالتي كوميد الله because واقع جزارسهم داس خيرين كلوسي انتي ناخونكم تموتيهم دعبهم تموتي كم financial advisors كاني كم financial advisors أنا نسخان دما عند حردا نحنا ولا جنزب advice كنهبن كوين ناسي اتناتنا community جنزب قبرك خلالو حكيرو حجت أنكم مرات لنا كلتم مرات لنا حدا إن community نتناتنا community نبلو سراح زركبوا له عدلات مفتاري كلايك أسون دحرت أتساينو خاني مويا زحزلو تيزبهال بوتاتات مدلايو مالتي ويسرح مفتاريو ويدما مويا زحزلو بوتا مدلايو سلازم نسوم جنزب كقبرو متجمرو نحنا ها فاينانشال ادفايس كنهم نخدينا والتي ترى كوين جن ندحر نحنا نفلطم سوات جنزب زي قبرو له خوينهم نحنا جنزب نقبراي نخدينا والتي دسين ولا نبين خا جنزب غيركا خاني اذا بزري خا زلو سب جنزب انت زي قبرالو خوينو واغا يقولون بيكوز نت جنزب وين خا تستمعرو يتخلينا بالا حس كانوا اخلا حوي yes I 100% thank you boy انا باخذ مدرسه yes I 100% agree مس حساباتك تمنتاي اسخا ندحر حدا سيرفيس تبن لها خانكا انا خا قال نجر قرب خلالني انت درو ديد شيت انت خداونت دي اونلاين شيت انت ጨጉሪ ديد مشت somehow سي قال نجر قرب خلالني هي دانيال بايزو ወይ ከምዝን ኣለኒ ندحر ኢንተረስት ኸንካ ጽቦ ተዘይከይና خا بليز نخالوت ሰባት ነገር ኣለይኻ very simple ማለት እዩ እንድሕር ዘይብል ይጸኒሑ ግን ሕጂ ታቀንዲ ናተይ ክሃርማ ዘለኹ ነጥ ምንታያ ኣብ ገዛ ርስኻ ትወስኸሉ ኣብ ተሓስብ ወይ ድማ ገዛ ርስኻ ክቅይርሉ ኣብ ተሓስብ ኣውቶማቲካሊ ኣይቅየርን እዩ ሎማዓንቲ ኸይድካስ ዋላ ሚት መጽሓፍ መጽሒፍካ ጽሒፍካስ ኣንቢብካሲ ትልወጦ ነገር የለን ምክንያቱ ስለውሉ ግዜ ክወስድ ይኽእል ማለት እዩ ሕጂ ብዙሕ ሰብ ኣብዚ ዲስፕሊን ይስእን እዩ ማለት እዩ ስነ ስርዓት ይስእን ማለት እዩ
جمريكو جيب بزح حسابات هايبلو مصحف كان ببدلي مصحف من باب دليت أخرى يكونن دلاي كل سبب له دليت صبوا دلاي مو دك سبات بتفترنا بلوسات كبلوس أملاخ سلسة فترنا بلوس حساب كن حسب كندلي بهارياوي جن مدلاي أخرى يكونن how badly you want it كسب كنديخ بك أدلي خيال الله جن أقداسيو مناتو كل سبب يدلي مصحف كان ببدلي صبوا حدار كله يدلي كل سبب that's wish easy تمنيت بك خمسي دليت رايزي سلمنتاي تدلي الله خمس بالكداني عنده you have to head بك هتصور لك أنا ميكانيك ناس راح أقول له سي عمت ملو ليفل 1 كينسي بك ملو معالتي تاير ترايز غير نير نحد عمت ملو مالتي ناي F150 تراك بلن ناي F250 تراك F350 تراك كعب معتي قومات like all day 10 hours non-stop تاير ترايز غير نير مالتي I hate it أزيو أصلي إنه مالتي لايف ناتي بزيري عندك تكون زبل مردات حيزب رأسي مالتي كم زي ألس كودا أكلني حجي فيزيكاليس هذا تعرف عام سلسة عمل كمان يتسأل إحنا هم بزهر هذا اللهو كسروا مسكال كشعو نابتي كربحان زخيل ويد ما كان يخلو طن زخيل نجارات جزء يخون حسابات يخون إنفست جبر وسيلة مالتي سلزي دليت رأي أخو لايك أنا كنت الوقت سلزر لنا كان حسب كان نبب ترى سلزر لنا أخو كوينو أيسمع عني النعي ويد ما أخو كوينو يعرف كون مالتي انتي دا كسب كن دينا تي مت أندلينا زلنا يفعل لي مشيم أبزا زلنا لو ما عنتي 270 قلن سبات لو ما عنتي أبزيا سومون أبزيا سومون كبابي 4 كيلومتر أبزيا سومون ويدما let's say 100 كيلومتر 100 كيلومتر بإجرخان حرزيته وعيسك أبزيا سومون زيا نديها وين حبتها وي نخاف عليكم لما عنتي شوي منا ويكون قتلوا منا تتنبه ليرنا تاي مقبرنا نيرنا كلنا مقوينا رايت من البات كلتا بلاسو أب كلتا بلاسو غيرو ويدما أبزا حنت بلاسو لنا أبتي حنت بلاسو له والعاق ودق نحرينايا ويودنا قبل على بلاسو نحرك نطرينايا جامب مغبرنا دو مغبرنا دانيال امي مغبرنا رايت $100 كبكاي دانيال كابزا حنت بلاسو نابزا حدا بلاسو جامب غبر نحرلكا كان يتغبرنيخا ولا شح كبكا نحرلكا يتغبرنيخا ولا $200 لكا يتغبرنيخا ولا $100 لكا يتغبرنيخا منات منتاي هيوتكات توسيت هيوتكا خصنا كاسل زخل مالتي سلازي التدليت ناسي أخو لا يكونن دليت رئيسي أخو لا يكونن ناي بحقي خن أبو خنا وافر جيزنا ديو جنزبنا ديو كمون ديسيبلينر ويدما ديسيبلين كلوانا أنت خاينو بجوبو أنت كلوانا لو بحالا داني كم زي بادلي خندولي خنكلا لنا لك عمتي عدي حالو معانت خنا طفاينا زي أنت زي غير كان تيلومنا نجبرة لك تالك صمم إلى تبل حسابسي كلوانا خلا لو ما تين it will take time نموات النتي لهم بقى it will take time كجيزة أي وسدي مالتي نابنت نحدا ناي communication كده كتعبي أبسمون أو ورحي كتورحي عيابيني maybe كتا عمد كوزل كخلي مس practice ناي مزراب كده كتعبي ناي مرحينات كده كاديو ويناي management كده كاديو ويناي social media كده كاديو نابنت حدا سبسي بقدر ما يتشمل للنير مالتي أبي تبدي قال خفيتوس edit خميت غير كاتقبر edit لس تعشم غير اللي مالتي حتى مالتي there is nothing wrong أقام دبها بلون شو أنت لنا فيديو يوتيوب سريع الماتي نات كم بردليلني كم يقدر كم تكبر فجانس أمتياس حدا بحدا إيديت كم زكبر أبجاء تو فيديو لخمورة زلت خلاص أبيبي رايت أنت عين تدلي فيديو I have no idea the only thing كقبل على زخرجن بتاع أنا صخر كم قدي زي ما هي ريلي سجل الماتي then he was not happy for that ماتي أنت دليو دايركت بتاع أنا زقبر كواس كوب قبر أبيلس كقبر له مالتي maybe أنا زقبر من الوقت نأخذ أنا completely ديت مو تدخل تخليها completely أنت إذا أخذ حموم دي خمسة قبر تقول تخليها أجافة عساكن كنقدر كأخلي كاب إنكازي أنا تيل الزبك كمالتي لذي جزء وسري نمبالي لي أمفاسايز قبل هذا لهم داني asset and liabilities بحالولونا asset مالت واقوم نوسخ زخور نجارات نابنت حركة الأسفين نزارب المعانتي by the way أب كندا أمريكا نحر لهم كينكم بفلا financial industry تصرح تدل نحر لهم كينكم إنجليش تحند خنا إنجليش جلكم سبات كمونا financial industry نطفو تدليو نا advisor كينكم ديوخم نكيلات كينكم ناتكم فاينانسن كمونا كارت فاينانس كن حجز نخلينا أب كندا أب أمريكان كنا هنصرح ندلينا تقول سبات نحر لهم كينكم please وين داني وين على contact كورني تمجدي بمول وأنت يمثل أنت يدليكا كندي وزلك بمول وتريو مو
اندحر مساخم زخيت كينو مسناتكم دليت زخيت نحر كينو كونتينيو توصلوا انت زي كينو خا كالي ودايكم تفتنوا مالتي حانت نجر جنزل انت انا حد نجر جميركا مخال سلسة انكو يا قاريص تبل زربح تقوحف علوا جبرامو دحرين زيد لتكا قدفع at least you know what تعويت الله كان يرد جن عدل أخوانا فتحول كاب أبيني قري في اختبل مناتو كويت مقبار ويدما مقراص حد جيزت لمدي خوني كم لمدي تحزمهم تجمر تقارصة مصحف تجمر تقارصة تحن تجمر تقارصة حنت كورت تجمر تقارصة حنت فيديو تجمر تقارصة حنت لايف تجمر تقارصة نايم مقراص لمدي هلوا كمالتي سلزي أب كندا نحرر لهم سوري فيش عوي أب كندا أمريكان ترايب so that's what license كون نخل مالتي license the regulation ويد مات منجز فكرة license so far أب كندا أمريكان يزلوا مالتي so داني أب أساتن اللي أبيتك مرسك إيه أنا أسات وأقول لي نبتا زربت أنا حكا خمل سكمبر okay go ahead it's okay I think دحاني تأسيت اللي أبليتن ولا سخات خدات أجمع يقول أنا نزيا زبلكا دايري كوتراني يرون سانا وحيا دحر ساعات كخون كلش كسي لإزرسن مثلني حد ساعات مسكونس كوتراني يرون تكست تعيفس مش ما خلت بقى على الحجر الخمو خلنا واحد ليمسي أنا وحياها فأتوا هاي بكارلي لما تخمد لا يزاروا خلي حجوال okay thank you بدلنا بالأسي go ahead أبزاز بالكا بتاع جمير كازي مودا كل تسعبين على حنتي أبها لا دست بدناي أنت إنسان مسلكا نجزا رئيس خازات خلا مبتعة زي تحلم نحرد أخون كاسي نخالو تبا زات خلهم زات خلهم مبتعة كتحلي تخلني حاتب له أنا نجزا رئيس زات خلا مبتعة نجزا رئيس كحلو ولا أنت زيكي إله كون كجبرو تزيكي إله نعخا مبتعة عند حرقات يلكا كجبرو يكللي أجرو أنا تناتي ونا يفتسمكن سلزغوني مثلني كاب مبتعة مبتعة ونتايدس بلنا عي مدم مبتعة دس بلنا معناته مبتعة مبتعة وحنسب نجزا رئيسها مبتعة تخلى عند حر أزي تكبير كايو أبرئيسة أمانة ناتكات الوايمتي أتين رئيسة أمانة حدا كابتزمت قبل من قد انتايو نتبقى أفكا خجبرو يزبل كايو مستتكبروي جزا رئيسها دما جماري راح يكون تودعت مخانات أمن عند حر أزي جمير كاتو قارتو خنكا جزا رئيسها ولا نتبقى الكا التبلو نجر أي تأمنون أكيد حساوي سخاها كل جزء 5 مسبل كان لخا كل جزء 5 مسبل كا جنك أي تجبرني يا تلكا لازم تايتخون مالتيو رئيسة أمانة ناتكاس يقول قال ما بتمرت كاز اللي عود فلتت مهلا ود ما انتايو رست امانت كمسل لو كاي يغبريو زبل امنت علني سلاذا بتاع زمصخيا جميركا مودا زبل حسب ازي سمو عليه مالتي مستجمرنا ነገር مسلچونا معلتات ندحرت نخين ملس ስለምታይ ጀሚርና ይገዳስዩ ግን ድማ እንታዩ ኣብ ገዛ ርስና ዘለና እምነት ከዓብን ድሕር ዳ ኮይኑ ድማ እንታዩ ነትን ገዛ ርስና ዝኣተናላ መብጻዓ ክነተግብሮ ኣለና because ንገዛ ርስና ዝኣተናላ መብጻዓ ክነተግብር ተዘይክኢልና እንታይ ዝኸውን نخالو سبات ناتولو مبصعون كنا تغبراين خدينا مالتي ما خلا حوي لازم نبدا asset and liability نعخ خبك هلا خريها I think ما خلينا عايقدي في اللي مدرخ وطي له مثلني كاليتنا اجداسيتم زعبا ገንዘብ ስለዝኾነ ታርስቲ ክሳብ ማእኸል ዝምለስ ብዛዕባ ገንዘብ ክንሓስብ እንከለና ምስ ገንዘብ ዘለና I think ገንዘብ ናይ ምምጻእ ጸገም ዝበሃል ይብልና ገንዘብ ናይ ምምሕዳር ጸገም ክልወና ይኽእል እዩ ተዛዕቢ ሽግር ግን እንታይ ዝምድናና ምስ ገንዘብ ግን ከነመሓይሾ ኣለና ድሕር ዳ ገንዘብ ኣምጪኻዮ ድሕር ዳ ትጥቀመሉ ለኻ ኾንካ የገልግለካ ኣሎ ኮይኑ ደስ በለካ ነገራት ትገዛሉ ለኻ ኾንካ ታኾን ለካ ምስኡ ዘለካ ዝምድና ኻኒ ክመሓይሽ ኣለዎ እዩ ማለት እዩ ለካ ከምዝና ሓንቲ ክትምርዓዋ ዘለኻ ጓልቲ ኣነኮ ጽብቕቲ ኣይኮንክን ለባሙን ኣይኮንክን ግን በቃ خمرعاوك ወሲነይ ትብላኒኻ because ኮሙን ድሕር ዳልካ ሓደ ሰብ ኣሎ ጽብቕቲ ይኺ ለባም ይኺ ንፍዕቲ ይኺ خمرعاوك ይደሊ ምሳኺ ቤተይ ካሃንጽ ደሊ ዝብላ ኣካል ኣሎ ኢና ወቅት ከይዳ ማለት እዩ ንገንዘብ ድማ ኩሉ ነገራትና ብገንዘብ ንዓይና እንከለና ገንዘብ ዋጋ ይብሉ ድሕር ዳልና ዋጋ ዝህቡ ኣካላት ኣለዉ ናብኦም ክኸይድ ማለት እዩ ለዝም ታዩ ንሓደ ዝጀመርናዮ ነገር ተኽልወና ኣለዎ እዩ ሓደ ምስኡ ዝምድና ክልወና ኣለዎ አንተ ወይልና ነና ነትን ደልዮ ነገር ዝምድና ክልወና ኣለዎ ካልኣይ ድማ ነቲ ዝጀመርናዮ ነገር ካብ መጀመርታ ክሳዕ መወዳእታ ክንበጽሕ እንድሕር ዳ ኮይና ስለምንታይ ነቲ ጉዕዞ ጀሚርካ ያለኻ ኣዝያ ገዳሲ እዩ ምክንያቱ ንሱ ብዘይ መወዳእካ ኣብ ህይወትካ ዝመጽእ ተራ ኣሎ ወይ ድማ ሳዕቤና ኣሎ ኣብ ህይወት ንኽልተ ነገር ኢና ንነብር ምሽ እምዚ ምስ መረጽናዮ ምርጫ ደይኮነስ ምስ ናይ ምርጫና ውጽኢት ወይ ድማ ምስ ናይ ውሳኔና ሳዕቤንን ውጽኢት ኢና ንነብር ማለት ለዚ ነቲ ዘቐመጥናዮ ነገር ግድን ድማ ጀሚርና ክንውድኦ ኣለና ማለት እዩ
علامة مقمات علامة تقمت تخليها رأيك تقمت تخليها جن مدب جيركا جدنك هرمون لن انت زي الكاجن جمير كاتود مالتي سوع نفسها خا نعيت نعكني انا وصيت مدب انا سلازم فرسون ما نعيت نعكني ما كل حاوي بتاع اسات ان لابيليتيز بالكي انا خايف بك مدرخنا بخ perfect thank you so asset liability خنبل كلنا ወይ ድማ ቶም ፀጋን ዕዳን ወይ ድማ ፀጋን ወይ ጾርን ኢልና ንፅውዖም ኩሉ ግዜ እንታይ ብዙሕ ግዜ ንኣብነት ሓደ ሰብ ሓደ ግዜ sometimes funny እቲ the way ዝመፀና ድሕሪ ባይታና ማለት እዩ ንኣብነት ዳኒ ሎማዓንቲ ቴሌቪዥን ገዚእኻያ ብ$1,000 ንበል ወይ 10,000 let's say $2,000 ድሓን ንበላ ማለት እዩ 60 ኢንች ድያ ወይ 70 ኢንች ድያ whatever $2,000 ሂብካ ገዚእኻ ሎማዓንቲ ካብ ሎሚ 10 ዓመት ክንደይ ትበፅሕ ዋጋ ወይ ክትሸጣ ንሕር ዘለኻ እዛ ቴሌቪዥን 10 ዓመት ምስ ትጠቅም ካላ ክንደይ ትኸውን እንዳጓሓፍያ ትኸይድ እንዳጓሓፍ ትኸይድ ኩለኹም ተሰማምዑ ዲኹም ኣብዚኣ ኩለኹም ንሕር ሰማምዕኹምኩም የስ በሉ ሎማዓንቲ ገዛእኻ ቴሌቪዥን ድሕሪ 5 ዓመት ድሕሪ 10 ዓመት ክንደይ ትኸውን ዋጋ እንዳወሰኸ ዝኸይድ እንዳጎደለ ዝኸይድ እንድሕር እንዳጎደለ ዝኸይድ ድሕሪ 10 ዓመት ንሕር ቴሌቪዥን ክሸጣ ኮይነ እንዳወሰኸ ዝኸይድ ንሕርልኩም ሓደ ሓደ ጻሓፉ እንድሕር ኖ እንዳጎደለ ትኸይድ ንሕርኩም እንዳጎደለ ትልኩም ጻሓፉላ ፕሊዝ ኦኬ ስለዚ እንዳጎደለ ትኸይድ እዚ ማለት ሊያቢሊቲ ስለ ዝኾነት ማለት እዩ ቴሌቪዥን ምግዛእ ሓጣት ይኹንኩን ዝብል ዘለኹ we have to understand እቲ ሓጣትን ቁኑዕን ንብሎ ኣባና ናትና ኣረኣያ ወይ ድማ ኣብቲ ነገራት ንህቦ ሚኒንግ ኣብ ዝፈላለ ዝምርኮስ ማለት እዩ ግን ቁኑዕን ጌጋን ግን ክንፈልጦ ክንክእል ኣለና ድሕሪኡ ከም ዝበሎ ዳንኤል ሓደ ሰብ $10 ኣብ ቡን ከጥፍእ ይኽእል እዩ ሓደ ሰብ ኣብ መስተ ከጥፍእ ይኽእል እዩ ሓደ ሰብ ኣብ ዳኮሬሽን ከጥፍእ ይኽእል ሓደ ሰብ ኣብ ማኪና እዚ እቲ ሓደ ናትና ብሉፅነት ናይ ደቂ ሰባት ማለት እዩ ሰብ ነናቱ ዘጥፍኣሉ ወይ ድማ ባህታ ዝፈጥረሉ ቦታ ስለ ዘሎ ማለት እዩ ስለዚ ሊያቢሊቲ ግን እንታይ ምዃኑ ክንርዳእና ንኽእል ኣለዎ ሊያቢሊቲ ማለት ኩሎም ነገራት ዋግኦም እንዳጎደሉ ዝኸዱ ነገራት እንተኮይኖም እዚኦም ሊያቢሊቲ ኢልና ንፅውዖም ወይ ድማ ጾር ኢልና ንፅውዖም ማለት እዩ ምክንያቱ ዋግኦም እንዳጎደሉ ስለ ዝኸይድ ቴሌቪዥን ንበሎ ንኣብነት ካብ ዝኸይድካ ተለቃቂሕካ መገሻ ተለቂሕካ እንድሕር ከይድካ እቲ ገንዘብ ኣይምለሰካኒ ናይ መገሻ በኣንፃሩ ናብ ኣሰት ንምፃእ ኣሰት እንታይ እዩ ኣሰት ማለት ንኣብነት $100 ሎማዓንቲ እንተዋፊርካያ ድሕሪ 10 ዓመት انت حمقت $200 ወይ $300 ክትከውን እያ ምክንያቱ ዋጋ እንዳወሰኽት ከይዳ ስቶክስ ወይ ድማ ኢንቨስትመንት ስለ ዝኾነ ዋግኡ ብ5% ብ10% ብ20% እንዳወሰኽት ከይዲ ኣይ ወሰኸት እንተባሂለ ኣትሊስት ዋጋኣ ታ ገንዘብ ኣብ ክፀንሐካ ካልኣይ ንበል ኣሰት ንብሎ ማለት እዩ ቢዝነስ ንበል ሎማዓንቲ ኣብ ቢዝነስካ ገንዘብ ንድሕር ኣዋፊርካ ቢዝነስካ ካብ ሎሚ 3-4 ዓመት ንድሕር ብግቡእ ሰሪሕካሉ ግድነት እንታይ ክኸውን እዩ ዋግኡ እንዳወሰኸ ከይዲ ሳልሳይ ኣሰት ንብሎ ትምህርቲ ንበል ኣብ 2020 ዘይርስዓኒ ዳኒ ከባቢ 13 ኮርስ ወሲደ ማለት እዩ ሕጂ ክሪኦ ከለኹ ግዜ ከማን የብለኝ ክሳብ ኩሉ ክወስድ ግን ስቲል ከም ዝፈልጦ ኩሉ ግዜ ኣሎ መንበርሽፕና ከፈልና ወርሓዊ ንጥቀመሎም ኮርሳት $100 $200 ገሊኦም ናይ በዓል ጆን ማክስዌል ናይ በዓል ፓትሪክ በዴቪድ ናይ ማይሮን ጎልደን ኮርሳት ኣሎ ስቲል ንወዘሙ ማዓት ኣሎ ማለት እዩ ግን ኣብ 2020 ግን ፓርቲኩላሪ ናይ ኤዲቲንግ ዲዩ ናይ ኮሚኒኬሽን ዲዩ ናይ ሽዑየ ቆልዓ 2019 ተወሊዳ ነይራ ኣለና ቆልዓ ድሕሪኡ ናይ ምዕበያ ቆልዑ ዲዩ ናይ ካልእ ነገራት ዲዩ almost 13 ኮርሳት ክወስድ ነይርኒ ማለት እዩ ኢንቨስት ገብር ነይርኒ እዚ ሜቢ $5,000 ገለ ይወዲእ ይኸውን ይኽእል ግን that was a big investment ኣብ ሂወተይ ዝገበርኩ ኢንቨስትመንት ዝዓበየ ኢንቨስትመንት ነይሩ ማለት እዩ ሕጂ ቴን ዘፀኾን $5,000 $1,000 ኮይነን ዳውን ደ ሮድ ተመሊሰን ኖት ብቐጥታ ሕጂ ኣሰት ክንብል ከለና ገለ ኣሰት ብቐጥታ ኢንስተንት ዝመልሰልና ገንዘብና ኣሎ ገለ ኣብ 6 ወርሒ ገለ ብዓመት ገለ ብ2 ዓመት ገለ ወላ ኣብ 10 ዓመት ዋግኡ ዝመልሰልና ዳብል ኮይኑ ኸ ኣሎ ማለት እዩ ሕጂ ትምህርቲ ዳክተር ክትመሃር ዲኻ ኣብ ገዛ ርእስኻ ውልቃዊ ፋይናንስ ከተፍር ዲኻ ኣብ ቢዝነስካ ክትዕቢ ብዛዕባ ዘለካ ናይ መሪሕነት ናይ ማናጅመንት ናይ ኤዲቲንግ ናይ ቴክኖሎጂ ናይ አርቲፊሻል ኢንተሊጀንስ ክትመሃር ዘጥፋእኻ ገንዘብ እዚኦም ኢንቨስትመንት እዮም ኣብ ኮፊ ወይ ኣብ መግቢ ወይ ኣብ ሬስቶራንት ዘጥፋናዮም ግን ኣሰት ኣይኮኑን ወላ እኳ ንዓና ሳትስፋይ ዝህቡና እንትኾኑ ኣሰት ግን ኣይኮኑን ስቲል እንድሕር በዚሖም ናብ ሊያቢሊቲ ስለ ማለት رابعين موداتان زلنا ويد ما رابعي قالوا بزحت قالوا ما لا يبلون ግን ካብዚኦም ለማዓት እንጠቅሶም ዘልና رابعي ካንታ ያሎም ገዛ ምግዛእ ወይ ሞርጌጅ ሓደ ኣሰት ግን እዚኦም ኣሰታት እዚኦም ካ ተዝኸበረ ኣሰት እዩ ንኣብነት ሞርጌጅ መቸም $100 ሞርጌጅ የለን
ب$100 مرقج يلن ب$15 مرقج يلن بخندي يزلن تلكمني نحموش 100 400 بعد فانكوفر كم سنة حتى نبرخين قابز نبرد زلخ عندها درجة هاوس نحكينه 1.5 مليون above مالتي لعلي 5 مليون دولار لعلي مبر تحتيو هاوس كتركب زل تقولوا عزيز أبيب مالتي لازم إزيوم كان تايم أساتيو أجي جزا درجة حبشاوي محبر سبناتنا كلها تاي أب جزا زلنا ردا واننت كان ديو بزح له مسكونسبشن زريو ديت بجزا خرايت خوف ليه هتخفل دي واننت كان ديو صباح نقولكم لسه كاي جنزبكا there is so many misconception አለው ገሊዮም حقيهم ገሊዮም ካጠቅላል ላ ኣብ حق ዘይቀርቡ ካሉ ማለት ሕጂ ፓርቲኩላሪ ዳኒ ኣብ ናይ ገዛ ከተኩሪ ይመርጽ ምክንያቱ ዝሓለፈ ወርሒ ሓደ ብስራት ስለ ዝገበርካና ንዕኡ ቅድሚ ነቲ ብስራት ናብ ተኸተልቲ ምሕላፈይ ብዛዕባ ገዛ ኣሰት ምዃኑ ንራዳዳ ኢና ግን ከመይ ጌርና ትኸበር ኣሰት መቸም ኢንቨስትመንት ሓደ ሰብ ኣምፃ ቢሉ ናይ $500 ኢንቨስትመንት ይገብርኒ ኣብ ስቶክ ማርኬት ይኹን ኣብ ባንክ ይኹን ማለት ገዛ ግን ኩሉ ሰብ ዓይኑ ዕምት ኣቢሎም ዝበልከያ ናይ 500 ሕጃቱ ገለ ሰብ ኢንተረስት ሬት ካይፈልጥ ፀንሕ ቫሪያብል ይገብሮሞ ድሕሪኡ እቲ ኢንተረስት ሬት ምስ ተቐየረ ሃንደበት $500 ኤክስትራ ወርሓዊ ደሞ ዝከፍል ይሕገዝ ይንገር ማለት እዩ ገለ ሰብ ኢንሹራንስ ካይፀንሖ ይፀንሕ ሞ ገለ ንፋስ ወይ ማይ ምስ ኣተዎ $15 ክከፍል ይባሃል ገለ ሰብ ፊ ከም ዘሎ ናይ ደላላይ ናይ ገለ ካይፈልጥ ፀንሕ ሞ ድሕሪኡ ስታክ ይገብር ገለ ሰብ ኢመርጀንሲ ካይሓዝ ፀንሕ ሞ ድሕሪኡ ከም ገለ ክትብል ገዛ ምስ ተባለ ሸወት ከምቲ ናይ ቀደም ገዛ ኸራይ ዘሎ ምስልዎ ንዋና ገዛ ኸራይ ደው ኢሉ ዕርየለ ይብሎኒ ባዕሉ ዝዕርያ ስታክ ይገብር there is so many challenges ማለት ግን beautiful asset ምዃኑ ኻን ተሳመም ዓይና ማለት ስለዚ ኣብ ገዛ ዘለና ረዳዳ ከመይ ዳኒ ወከመይ ገርና ክንዕብዮ ኸኣ ኣብዚያ ቁርብ ትንክፍ ተቢልካልና ምክንያቱ ባይ ደ ወይ ዳንኤል ሓንቲ ግዜ ፈቲኑ ነይሩ ክመሃርናይ ኣብ ፋይናንስ ከሎ ናይ ገዛ ሪሌተር ክኸውን ወሲኑ ነይሩ አይዶና ኣበይ በፂሓ ቋሪጽ ካይራ ሕራይ ግን ከብስተ ጀሚርካ ከም ዝነበርካ መጽሓፍ ተንብብ ከም ዝነበርካ ኣብ ኮሌጅ ተመዝግብካ ከም ዝነበርካ ገለገለ ፈሊጥ ኣለኹ ግን ድሕሪ ስቶፕ ጌርካ ኣብቲ ፋይናንሻል ኢንዱስትሪ ደይ ኩሉ ሓደ ኣብ ዘለኹ ኸይድ ቅጽልካ ምባል ማለት እዩ ስለዚ ዳንኤል ነዚኦም ገዛ ዝገዝኡ ወይ ነዚኦም ገዛ ገዝኡ ሓስቡ ዘለዉ ወይ ነቶም ገዛ ገዚኦም I don't know is it right or wrong ጽቡቕ ኣለኹ ሕማቕ ኣለኹ ዶ ኢሎም ዝጣረጠሩ ሰባት ወይ ነዚኦም ብሕጂ ገዛ ክገዝኡ ዘለዉ ክገዝኡ ዝደልዩ ሰባት እንታይ ምክሪ ምሃብካዮም ወይ እንታይ ሓሳባት ትህቦ ኦኬ ማእኸል ሓዊ ቴንክ ዩ ናባያ መስለና ሕጂ ዛ ስቴጅ እንታይ እስከ ኣብታ ገዛ ኣሰት እያ ዝበልናያ ኣባ ገዲፍካ ንሾ ከይትነው ሓካይልካ ንዓይ ዝገደፍካለይ ነገር ኣላ ገዛ ኣሰት ትኸውን ኢንካም ክትምፀልካ ምስ ትጅምሪ ንኣብነት መኪና ምሻሎ ንኣብነት ናይ ጎሓፍ መኪና እንድሕር ገዚእኻ ንኣብነት ኣነ ንስኻ መኪና ገዚእና ክልቴና ነናይ 50,000 እሺ ኣብዛ ከይድናስ ክሬዲት ካርድና ክሬዲት ስኮርናትና ጽቡቕ እንድሕር ኮይና 50,000 መኪና ገዝእ ንኽእል ኢና ብቻ ፀገም የብልናን ሓቂሮ ሶ ማንዝሊ ፔመንት ኻና ምናልባት 500 ክመጽእ ክእል ይኾን ግን ዋጋ ናይታ መኪና እናጎደለ ይኸይዝ ናይ ጎሓፍ እንድሕር ገዚእኻ ስኻ በሊሕካ ቀዲምካ ኣለኻ ቢኮዝ ታ ናይ ጎሓፍ ኣብ ዝመጽእ ዘሎ ዓመታት ክልተ ናይ ጎሓፍ ገዛልካ ትኽእል እያ ታናተይ መኪና ግን ክትጎድል እያ ማለት እዩ ወላ ኢንሹራንስ ካ ብዙሕ ይኸፍለላ ለዚ እታ ናይ ጎሓፍ መኪና ኣሰት እያ ኣገይንዴ እታ ነዝ ገዛእኹዋ መኪና እንድሕር ወላ ሓደ ነገር ዘይሰርሓላ ኮይነ እንዳድኳ ስርሐይ ጥራሕ ዝመላለሳል እንተኮይነ ግን ታዛዕበይ ሽግር እንታይ ትመጽእ ቢኮዝ ኣሰት ኣይኮነት ሊያቢሊቲ ትኾን ዘላ ጾር ትኾን ኣላ ናይ ጎሓፍ መኪና ምግዛእኻ ኣሰት ገዚእኻ ኣነ ድማ ንስራሕ ጥራሕ ዝኸደላ መኪና ብምግዘይ እሞ ድማ በትናትካ ዘውፅኻዮ ዋጋ እንታይ ኮይኑ ኣለኹ ስኻ ክልተ ናይ ጎሓፍ ክተጥርን ከለኻ መኪናይ ድማ ፍርቂ ዋጋ ኣኸስር ኣለኹ ማለት እዩ ናብ 30 ትወርድ ኣለኻ ብ50 ለዚ ኣሰት እንብሎ ገንዘብ ናብ ጅባና ዘምጽእ እዩ ሊያቢሊቲ እንብሎ ድማ ካብ ጅባና ገንዘብ ዝወስድ እዩ ኢልና ክንፈላለዩ ሕጂ ገዛ ኸ ማዓሲ ኣሰት ዝኸውን ተራኢልካኒ ገዛ ኩሉ ነገር እንታይ ዝበሃል ኣካሪኻዮስ ገንዘብ ናብ ጅባኻ ከምጽእ ምስ ጅምር እዩ እዛ ሓደ እዩ ወይ ድማ ማልቲፕል ፕሮፐርቲስ እንድሕር ዳ ክትገዝእ ኮንካ ሓደ 2 3 እናበልካ ክትከይድ ከለኻ ኻኒ ቢልዮነር ገብረካ ይኽእል ማለት እዩ ኣነ ኣብታ ሓሳባዊ ከለኹ ታ ሞርጌጅ ብሮከር ክኸውን ኢለ ላይሰንስ ከጽንዕ ኢለ ወሲደ ነይረ ኣብ መወዳእታ ነታ ላይሰንስ ምስ በጻሕኩ ግን ገዲፍ እያ دا غير مسلك أب تقرنيا مسحق على الكوننا نوالتي أب تقرنيا هذا بالالو سود ما أنت مرعى نابنت موسوبة وتحت ندحرخون كاسي تيوم شماغل نابن داقوال مسوس ندحر داقوالكم هابنا خبلو خيرهم قالكم هابنا تباهيلهم نابنت أنا نعا خاسي شماغل سريدة كما أخل حوي قالكم هابنا خذ لذيس خادم ما بتزبل الخامس رد كيتكا قالكم هابنا الكاتب تصحكم تباهيلنا تمرعنا
أنا مستمر هو أبسو سنة جزيت أخوينا شغل تجميرو شو عنتها يبل أما تعيسب أجرو يمتع إليه حسب شو تما تعيق انت يجيرو أنا نزا قال زي أخذ كحتة الليل يو شو ما حتيتو سلازم نتاقوال كتصنع عز نبرو أنا مبر تما تعيق يكون تما تعيق انت أسرحو قالكم هابنا مبالن تبتحكم تباهيلو أي تباهلن رخيبون أي رخبني حاجة مورجيج بروكر مورجيج بروكر كبال كله زبز حق زي نعيز مثلا زنبر انتايو كل بزعبات جزاز نجركاي زي مثلا نير ግን ከምኡ ይኮነን ናብ ፋሚሊን ኣነ ዝፈልጦም ቤተሰብ ሲ ናብ ሓሙሽተ ገዛ ኸይደስ ሓሙሽተ እዮም ሲ ኣማ ጻይስ ብእግሩ ይምጻእ ኣብሉ ነይሮም because it is ገዝኦ ታይ ዝባል ሲ ተዝኸድዎ ስቴፕ ሲ እቲ ብሮከር ታዝግቦ ይገይሩ እቲ ብሮከር ታይ ስርሑ ዕዳም ምምጻእ ያስርሑ ዕዳም ማጽኢሎ ድሕሪኡ ዘሎ ግን ልክ ኣነ የምስታጓል ዝነብር ንዓመታት እንበር እቲ ማጻይ ኣይኮነን ገዛ ክንገዝእ ከለና ከዓ እቲ ማጻይ ኣይኮነን ን25 ዓመት ነታ ገዛ ዝምርዓዋ እቲ ገዛ እዩ ስለዚ ሞር ብዛዕባቲ ሞርጌጅ ኣፍልጦ ክልዎ ዘለዎ እቲ ደላላይ ኣይኮነን እቲ የማጻይ ኣይኮነን ትዕዳር ኻቢ ኣይኮነን እንታይ ራኣሉ እቲ ገዛ ዝገዝእ ዘሎ እዩ ማለት شو حسيبه او ازيات ترفني انت خيله حدا معلتي كورس وسيده اذا كورس وسيده له اكزام راح يدريفني كورس وسيده بزعبازي ملء مبرخ خبالني لحسيبه ስለዝኾነ ነዚ ቪድዮ ዳልየ ማለት እዩ ለዝን ታዩ ሞርጌ ገዛ ክንገዝእ ክንሓስብ እንከለና አሰት ዝኸውን ማዓሲ እንተራኢልካኒ ንኣብነት ን25 ገዛ አሞርታይዜሽን ፔሪድ ኣሎ ን25 ዓመት እንድሕር ገዚእኻዮ እቲ 10 ዓመት ዘሎ ኢንተረስት ሬት راح ይኸፍል ካብ ሓደ ክሳብ 10 ዓመት ዘሎ ሲ እቲ ትኸፍሎ ፕሪንሲፓል ኣሎ ኢንተረስት ሬት ኣሎ እቲ ትኸፍሎ እቲ ዝበዝሕ ፐርሰንት ናብ ኢንተረስት እዩ ዝኸይድ ሕጂ ንስኻ ተዓዊተ ንብላ ብገዛ ማዓሲና እንተልካኒ ነቲ ገዛ ቀልጢፍና ክንከፍሎ እንተኽኢልና እዩ 10 ዓመት 7 ዓመት ክንከፍሎ ተኽኢልና እዩ ንሓብ 500,000 ዝገዛእኻ ያ ገዛ average interest rate ረኽቦ 5% እንድሕር ኮይኑ ኣብ 25 ዓመት ክትከይድ እንከለኻ እታ ገዛ ከፊልካ ትውዳእ ብ850 ሺሕ ኣከባቢ ለ350 ሺሕ ነታ ገዛ ከፊልካ ኣለኻ ዝበዝሕ ሰብታይ ዝብለካ እሞታ ገዛ ቫልዩ ናታ 850 ክመጽእ ሽዑ እዩ ዝብል ልዕሉውን ክኸውን ይኽእል እቲ ናይ ባሕቂ ግን 850 ዝተታሕዘ ገንዘብ ይብልካን ሽዑ ነታ ገዛ እንድሕር ሸይጥካያ ብ850 ከፊልካ ኢኻ ገዛ ካልእ ክትገዝእ በራቢትካ ትትርፎ ገንዘብ የለ ለዚ ገዛ ክንገዝእ ክንሓስብ እንከለና at the same time ገዛ ክንገዝእ እንከለና ወይ ቀልጢፍና ክንከፍሎ ንኽእል ክኸውን ኣለዎ ማለት ዝኾነ እንድሕር ኮይኑ ወይ ድማ በዝኻ ኢንቨስት ክንገብር ኣለና ሽዑ ድሕሪ 25 ዓመት ታ ገዛ ክንናቀስ ኢልና እቲ ገንዘብ ኢንቨስት ገበርና ድማ ይመጽእ ስለዚ ከም በሓድ 850 ሂብካ ገዛ ይትገዝእን ማለት እዩ በዚያ አይነታ ሞርጌጅ ብሮከር ላይሰንስ ታይ ዝበሃል ገይረያ because ኣብ ክልቲኦም የተመዝጊበ ነይረ ኣብ ሪሌተር and ኣብ ሞርጌጅ ብሮከር ታናይ ሪሌተር ኣላያ ታናይ ሞርጌጅ ብሮከር ግን ኣቋሪጽያ ማለት እዩ እዚያ ከም ዘለዋ ኮይና ሽዑ እንታይ ወሲነ ለምነት መወዳታ ዘይብሎም ኮርስ ወሲደ ሽዑ ከመየርካ ከፊልካ ትውድኦ መወዳታ ዘይብሎም መጽሕፍቲ መወዳታ ዘይብሎም ኮርስ ወሲደ ሽዑ ነታ ሞርጌጅ ትበሃል ከም መጀመርታ ሰብ መወዳታ ከጽንዓ ኸኢለ ማለት እዩ ፕራክቲካል ኤግዛምፕል እንዳራእኹ ገለ ሽዑ ናብነት ወላ ካላይ ኤግዛምፕል ዝራእኹ እንታይ ሪፋይናንስ ትበሃል ኣሎ ባንክ ናብነት ሲ 5 ዓመት ገለምስ ገበርካ ምሶም ናብነት ንበሎ ድውል ኣቢሎም እንታይ እዮም ዝብሉኻ ወላ 6 ዓመት ወላ 7 ዓመት ዝገበርካ ንበል ድውል ኣቢሎም እንታይ ይብሉኻ መስለካ ሎው ኢንተረስት ስኻ እሙን ናትና ክላይንት ስለዝነበርካ እሙን ስለዝነበርካ ሲ ኢንተረስት ሬት ዝተሓተ ክንበካ ኢና ሕጂ ጽቡቕ ግዜ እዩ ዘሎሞ ንዓ ሪፋይናንስ ግበሮ ገዛኻ እቲ ገንዘብ ኣውፂኻ ገዛ ክትገዝኣሉ ካልእ ተኾንካ ካልኣረዳይ ካልእ ፕሮፐርቲ ገዛኣሉ ተኾንካ ግን ዝበዝሕ ግዜ እንታይ እዮም ዝብሉኻ እታ ዘላ ነገር ክትቆምላ ይደልዩ ምሽ ሎወር ኢንተረስት ሬት ክንበካ ኢና ሞ ንዓ ሪፋይናንስ ግበሮ ገዛኻ ብልኻ 7 ዓመት ከፊልካ ነርካ ንበል ማእኸላዊ ን25 ዓመት ታ ገዛ ገዚእኻያ ሽዑ ስኻ ድማ ሎወር ኢንተረስት ሬት ረኺበ እንዴ ብትኽክል እዮም ሎወር ኢንተረስት ሬት ሎወር ፔመንት ይበጽእ ዝተሓተ ኢንተረስት ሬት ብኻ ወለድ ዝተሓተ ፔመንት ካ ትኸፍል ማንዝሊ እቲ ሕቶ ዝመጽእ ግን ኣዝዩ ኣሸጋሪ ዝኾን ማዓሲ እንተራኢልካኒ ሪፋይናንስ ምስ ገበርካያ እቲ 7 ዓመት ዝኸፈልካዮ ይሕሰብን እዩ ከም በሓድሽ ኢኻ አሞርታይዜሽን ፔሪድ ን25 ዓመት ተኣቱ ሽዑትን ኢንተረስት ሬት ዝኸይድ ዝነበረ ገንዘብ 7 ዓመት ከይር ጸኒሑስ ከም እንደገና ድማ ትዝበዝሕ ትኸፍሎን 7 ዓመት ዝመጽእ ዘሎ 7 ዓመት ኢንተረስት ሬት ኾን ስለዚ ብድምር 14 ዓመት ንትወለድ ጥራሕ ትኸፍል ማለት ለዚ እዚኦም ኣብ ግምት እቲና ሪፋይናንስ ክትጽቡቕ ነዚ ንብሎ ዘለና ምናልባት ምስ ኣድቫይዘር ናቶም ተማኺሮም ገብርዎ ክእሉ እዮም ከም ሓበሬታ ኢና because ውልቃዊ ፋይናንስ ናይ ሰባት ስለዘይንፈልጦ ማለት እዩ ግን እንታይ እዩ ኣብዚኦም ዘተኮረ ነይሩ ካልኣይ ቫሪያብል ኢንተረስት ሬት ፊክስድ ኢንተረስት ሬት ማዓሲኻ ትገብሮ ረኒዋብል ከመይ ጌርካ ኢኻ ትገብሮ ባንክ ኢንተረስት ሬት ንኽተወዳድር ዘሎ ሃስል ስለዝፈልጡ ረኒዋብል ሌተር ስድድ የብሉልካ ስለዚ ኣውቶማቲክ ኣስኻ ሪኒው ትገብሮ ካብኡ ዝተሓተወ ክትረክብ ትኽእል ነርካ ኢኻ ኣበይ ከይድና ኢና ክረኽቦም ንኽእል ቫሪያብል ማዓስ ንወስድ ፊክስድ ማዓስ ንወስድ ከዓኒ
أفلتو خلونا اللوي بحافش أجنتاي amortization period انتايو كم يجرنا أنا تجزاون قلت إفنا خنكفلو النخل because إن دحرد أخمو خوينو قلت إفنا خنكفلو النخل من جدونا اللي because بزعبو جن مثلا خنجبر على النايو وفر خنجبر على النايو زبل مردات على نزيا نتاع كورس أي كاب نسبات نبعدا متاوسي نسبات financial well-being ناتهم هابت زت ريلو financial advisor مخاني حيش إلا متأيو إمبرتكم شنو يراقب دي باي دوي نحدا financial advisor هي بيون نحدا عدا ماتيلو نيراقبني because عدا نحدا ماتيلو at least 0.8% وين ما 1% نا شو دشي 100 شح جزا شو دشي $1 يخات خفت في سال لورا بلك عقن حموش شح نورحي حانت مورجيج اللي كمان عندنا بعمد 10 مورجيج ندحر ذا شيتكا ودي خلخا مالت المستقبل عدسي 4 لعل 5 شحاته هلو كايو قلت انت مثل كان سوات نبعدا مرحم من كلخا بسنكخا واي قبلو يبلهم كرغمو خايبلهم كاب كل سوات كرغمو خايبلهم ولا هكو سرح كان تخونه مالتي جناب زيات مورجيج بروكر ولا حدا حما ነገር አይገበረን مني بتاي تبال غير افلو تخلو زلو تجزايو because اتجزايو نتا جزان 25 عام زجزا امبر اتدلالاي عدا ممصا يطرح يسرحو لازم نزن فيديو نمنتي ادالي انتر الكاني سبات قدمي جزا مغزوم تجزاني من تايم حدا مالتيبل بروبرتي تغزو يدالي ديو كلاي دما بزعبا جزا قدم مغزوم كاني بزعبا جزا مولو افلطو خلوم الله كاب اي كساب زد نامنت كوست سالومش يمرسبل كان نناتهم الله كندي percent تحس كايخا interest rate lows خون كندي percent هايز خو كم جمرتا كسع مጨረشتا بزعبا مورجيج دحر اخفلطو اليوم نزا فيديو ما اخله دحر زاربلا ناب اخت كرو 9 ميتاويت اهيد زبزح سبات كم تخونو ايطراطرني بزعبا مورجيج ناي جزاكم دما دحرو حتو ايهلوكمني مغنياتو بزعبا جزاهم كتفلطو زلكم نسخم منبر بروكر ايكونن بزعبا جزاهم كتفلطو زلكم نسخم منبر اتي جزا دلالاي زلو يكونن سلازي قد من 25 عامت نحنت جزا ممرعاونا انجبر لنا لك همتان نمرعاوا غوالسب نفلطا وي دما ود سب تفلطيو اتلال انتاي فوتو انتاي يغبر انتاي مصاينا وحنساب ገለዝብል كم دما نتجزا خنفلطو لنا يزبل امنت علني سرفنتلو قدم امودا غصنا خنزارول نخلينا ما خلحوي yes by the way guys حدا خبتي امعالتا فاينانس اب نصار حل غيزه زبزح غيزه دريو اغلالا ماليا زيبلو جيجاتات ابناي مورجيج زري مالتي اجي مورجيج حماقدي صبوري كننزلت حطه بتي دان كم دراني زبلو نسخه خمي كاتكملو ماكينه زي فلسف نحركينا حنت ما حداش ماكينه خبال شو اخ لبسومن فراري مالتي حدا صبو غير استمحاره سبكا وي دما حدا زملكان انتايتي بروس ان كونس ناتا زفل دما بغبو غير خزورا يخل مالتي اجي مورجيج صبوري حماقدي طراي زي كونه اتزعابي نجر حماق صبون كون اسخا انتي خادلتكا وي نسخاسي انتي افلطو خازلكا بو تي بانك سير زلق حكا طراي ديخا بانكي سروحهم انتي ناي بانك بايدوي كنغركم يم صروح ناي بانك نغركم يم نعم تبع عندنا عوض محفاش بحال صروح له رايت ابناي بانك صروح كنغركم يم ماني ان ماني اوت دول صروح لهم ماني ان ماني اوت نغو زخون اخي باك غبرو له ماني ان ماني اوت يلم يمزاتو انتي مالتي ماني ان ماني اوت دانيال لما عندنا بانك اندحر كيدكا باي اني مينس قال اكونت كفت لك البنك that's what they try انت كريدت كارد انت لاين اوف كريدت انت ديبت انت سيفين انت تشيكين انت جالديو انت انشورانس ديو no matter what by any means they will try their best دانيال قال اكونت خفت ويجي اي سديو anyhow قدم مخالكا ماني اوت بالصروح سلازلا نعاخ انت يغبروا دانيال by any means كاردي غنزب كلك حل زخن مغدي فتشو هيك نز غنزب عليك اكو كريدت كارد خن مكاينا مورجيج تتغزى ወይ ከም ዘይትገብር ብሉ خمالتي እዚን እንትን ቶታል ናይ ባንክ ስራሕ ማኒ ኢን ማኒ አውት እየን ከመይገርም ገንዘብ ሕዝወን ከመይገርም ካ ገንዘብ ይውፅወን ናብቲ አኻይለ ቆኻ እዚያ ተጭሩሕናቶም እዚያ ስለ ዝኾነት ብናቶም ጥራይ ተደጊፍካ ወይ ብናቶም ጥራይ ተመኺርካ ትከይድ ከለኻ ዓቢ ዕንወት ከጋጥመካ ይኽእል ኣዋልቃው ፋይናንስ ከማቲ that's why ሓንቲ ምስ ዳንኤል last time تشمو مسجبره ويدما بزعبا زي كورس ينوات ما كان بزحات سبات جيجا قبرلو اوريدي تماهيرين يرى بزعبو مسبله كورس كسرح مسبلني I was so happy مالتي قدام يسب كورس زرعه نحرالو غير انا بعلي مالتي نمنتاي I want to see كساب كنديتي حبرتا زلو سب زبز حسب لك سيمبل حنت حساب زلت كاب اب غزا خراي تخفلوسي نات كامون انت بزربالا بقى زياته بيورلي نغزا تغزو ግን ቢዮንድ ዝኸደ ኮልኩሌት ዘድልዮ ነገራት ኣሎ ርግእ ኢልካ ክትሓስበሉ ዘለካ ንኣብነት ሓንቲ ጓልሲ ስድራ ኣለባማት እዮም ጥራይ ኢልካ ትገዝኣ ትምርዓዋ ዲኻ ከም ዝበሉ ዳንኤል 25 ዓመት ንድሕር ክፀንሕ ኮንካ ወይ 30 ዓመት ወይ 40 ዓመት
سدرا لبامات يملكات ورعاو منها حجي اتيا خباب غزا خراي تبل حانت معقنيا صبقتي كالي زخد معقني حتى تفتشلو الله انترست ريت وصا كان انتاي تطقمو كمي غيركا اكزيت تغبر صباح نغو اب كندي خات كفلو emergency fund كالي زبحالو ماليا زيبلو معلومات that's why دانيال كا ابزي لما انت اناونس كنغبرو ندلي سربرايز انتايو ناي مورجيج كلاس وي دما قدمي مورجيج مغزاخا كتفطو زلكا بزعبا ناي ولقاوي مورجيج مغزا ملو تمرتي اداليلنا زلو مالتي سلازي اب ايري انفستين اتيهم انتاي مورجيج انتايو حنت رغيطنيا خاينه زبلكم اتا كلاس اتيهم وسيدكم ما ان حرزي تقماتكم بريس ليت مي نو انا بعلي ገንዘብኩም ከምልሰኩም እዮም ማለት ምክንያቱ ዝነበረን ኣነ እውን ስፈልጥ እየ ለዝና ሓሰብኩሲ ዝነበረን ራረዳ ወይ ድማ ዝነበረን ሚስኮንሰፕሽን ብዙሕ ነገራት ክሊር ክትገብረለይ ስለ ዝኽኣለት ማለት እዩ ርግፀኛ ናይ 500,000 ዶላር ወይ ናይ 1 ሚሊዮን ዶላር ገዛ ንሕር ኢንቨስት ትገብር ኣለኻ ኮንካ ዓርከይ ስለ ዝገዝእ ኢልካ ትገዝእ ንሕር ኣለኻ ኮንካ ኢትስ ቨሪ ባድ ማለት እዩ ምክንያቱ ዝዓበየ ኢንቨስትመንት ክንገብሮ ንኽእል ገዛ እዩ ኣብ ገዛ ንሕር ከነዋፍር ከና ግን we have to have the understanding እንታይ ትጥቕሙ እንታይ ትፕሮስ እንታይ ታሽሙ ማለት እዩ so ሓጎስ ሓተታሉ ካብ አንተ ሓታ ነይሩ ሓቶ እንታይ ናይ ብዙሓት ሕታይ ባይ ዘወይ ኣብ ስቶክ ማርኬት ዳሓይሽ ኣብ ሪል ስቴት ማለት እዩ ኣብ ገዛ it doesn't really እዚ ሓይሽ እዚ ሓይሽ እንትብሎ ነገር የለን ኣብ ናትካ ዝምርቆስ like ብልክ ክብሎ ከለኹ ክልቲኡ ነናት ፕሮስ ኤንድ ኮንስ ኣለዎ ነናት ጥቕምን ጉድኣትን ኣለዎ ግን ንስኻ ፕላንካ እዩ ዝውስኖ ሕጂ ዳትስ ዋይ ኩሉ ግዜ ዲቴል ዝኾነ ፋይናንሻል ምክሪ ዘይንህብ ኣብዚ ምክንያቱ ንምንታይ በብሓደ ክትራኸብ ክትክእል ኣለካ ከም ፋይናንሻል ኣድቫይዘር እቲ ሓደ ዓቢ ስራሕና እንታይ እዩ ኦኬ ዳንኤል እንታይ ከምዚ ዶክተር ምስ ከድካሲ እንታይ ሕማምካ ከመይ ይጥምዓካ ስለይቲ ዲኻ ቀትሪ ዶ ከምዚ ዶ ቅድመ ጃሓይምካ ፍለጠካ ዶ ኢሉ ሓተካ ድሕሪኡ በዚ መሰረት ዝሃብካንስ ከምዚ የድልየካ ኢሉ ከዓ መድሃኒት ይእዘልካ ልክደ ሴም ኣብ ፋይናንስ ከዓ ሓደ ሰብ እንታይ ዕዳ ኣለዎ የብሉን ኣታዊኡ ወፃኢኡ ዕላምኡ እንታይ ዝደሊ ዘሎ ሸቶ ሃርሞ ዝደሊ ድሕሪኡ ኣየነይቲ መገዲ ያ ምስኦት ከይትኽእልካ ኣድቫይስ ስቦ ማለት እዩ ስለዚ እንታይ ቤዝ ኦን ናይ ውልቃዊ ሰብ እዩ ማለት እዩ ስለዚ ኣነ ዝኾነ ሰብ ኣድቫይስ ክብ ንሕር ኮይነ ጀነራል ኣድቫይስ ወፃኢ ካብ ወፃኢ ብዙሕ ፍቃደኛ ኣይኮንኩን ፍቃደኛ ዘይገብሮ እንታይ ዝቦኩም ንገለኹም ክጠቕመኩም ንገለኹም ካብ ጎዳእኩም እዩ ምክንያቱ ዳንኤል ክሰርሓሉ ትኽእል ሓንቲ ምኽሪ ሓንቲ ምኽሪ ግን ነቲ ሓደ ዘይክሰርሓሉ ትኽእል እያ ኣብዚ ከዓ ምናልባት ሎማዓንቲ 100 ገለን ሰባት 160 ሰባት ሰምዑ ኣለዉ ዳሕራይ ምስ ወፃና ከዓ ምናልባት 10 20 30 ሺህ ሰባት ክሰምዑ ይኽእሉ ነዞም 30 ሺህ ሰባት ትኸውን ዲያ ምኽሪ ንሕልኩም ኖ ምናልባት ን10 ሰባት ክኸውን ትኽእል እያ ነቶም ካልኦት ካብ ትገርኦም ትኽእል እያ ማለት እዩ ስለዚ ማእኸላዊ ሓሙሽተ ደቂቕ ስለ ዘለወትና ምስ ክላይንተይ ከይንባኣስ ቢካዝ አንተ ቦ ሰዓታት ምሕሎም ሶ ክሳብ ዝበፅሕ ክሳብ ዝመፅኒ ኣይ ቲንክ ናብታ ነታ ቪድዮ እንድሕር ዳ ሰሚዕኹማ ኣይጠቐመትና እንድሕር ኢልኩም ሪፋንድ ክንገብረ ንኽእል ኢና ተን ገንዘብ በለለ ኢኻ ካልኣይ ግን ነታ ቪድዮ ሰሚዕኹም ባዕልኹም ጥራሕ ከኣኒ ክትገብርዎ ከይትፍትኑ ነቲ ዘማፃልኩም ሞርጌጅ ብሮከር ኣብ ዝርያኹም ዘሎ ድዩ ዝኾነ ኣድቫይዘር ድዩ ረኸብዎ ኢኹም ምክንያቱ ፍልጠት ህልወካ ንዑ ድማ ቀሲልካ ኢኻ ትተግብሮ ምፅኢልኩም ከይተተግብሮ ኣነ ብዙሕ ጌጋታት ፈፂመ ስለ ዝነበርኩ ካብኡ ንክንመሃር ኢለ ንዑ ምፅዮ ለዝኾነ ሕቶ ምዝለወኩም ድማ ፅሑፍልና ትኽእሉ ኢኹም ማለት እዩ ኣይ ቲንክ ኣብኡ ከለኹ ግን እንዛረብ ኣለኹስ መፅሓፍ ከይውፀኹስ መኸደስ ኣይብለኒ ይመስለኒ እዛ መፅሓፍ ለንቅነ እንደ ዘንባ ዘለኹ ኣዝያ ሓጋዚት መፅሓፍ ፅቡቕቲ መፅሓፍ ኮይና ረኺበ እያ ለዚ ከንብብ ዝደሊ እንድሕር ኮይኑ ደ ፕሮፌት ትብል ብትግርኛ እቲ ነቢ ተባሂላ ተተርጊማ ኣላ ዘካርያስ ገሪማ ተርጊሙ ኣሎ እንትርኢ ተጋጊ ይመስለኒ ለዚ እዚኣ መፅሓፍ ክተንብብዋ ደስ ይብለኒ ምንባብ ኣይትሕመቑ ኣብታ ዝደለኹም ዓውዲ ሓንቲ መፅሓፍ መሪፅኩም አንብቡ ፋይናንስ ሪሊ ብዛዕባ ፋይናንስ ሓንቲ መፅሓፍ ኣብቲ ንደልዮ ዓውዲ ንሂወትና እዚን ሓገዚ ክኸውን ይኽእል እዩ ማእከላዊ 4 ደቂቕ ገለ ኣለዋ ናይ ሓንሳብ ትብሎ እንተለካ ናባኻ ከብሎ ዝኾነ ሕቶ ርእቶም ዝልወኩም ክትፅሕፉልና ትኽእሉ ኢኹም ምሳይ ስለ ዝዋዒልኩም ብጣዕሚ ደስ ይብለኒ ማእኸለ ድማ ከምዚ ጌርካ ዕድል ስለ ዝሃብካኒ ድማ ከመስግነካ ኢለሊ ማለት እዩ ይቐኒለይ thank you ደንሃዊ thank you ዳወሰኽኩም ንበሩ yes that's thank you so ታናይ መጽሐፍ ዝበልናያ እውን ሓንቲ ካበንያ ማለት እዩ እንታይ እሱ ሕጂ ዝኾነ ሰብ እንታይ ዓይነት መጽሓፍ ከንብብ ቀየረ ባይ ዘወይ ኣካይዳ እንታይ እሱ እንታይ ዓይነት መጽሓፍ ከንብብ ንሕልልኒ ኣብ ምንታይ ህይወትካ ክትዕርፍ ደሊኻ ወይ ኣብ ምንታይ ፀጊምካ ዘሎ ሕጂ ኣብ ናይ ሓዳርካ ንሕር ኮይኑ ናይ ሪሌሽንሽፕ ቡክ ኣሎ ኣብ ናይ ቢዝነስ ንሕር ኮይኑ ናይ ቢዝነስ መጽሓፍቲ ኣለዉ ኣብ ናይ ውልቃዊ ዕቤት ንሕር ኮይኑ ናይ ውልቃውያን ዕቤታት ኣለዉ ኣብ ናይ ሞርጌጅ ንሕር ኮይኑ ገዛት ገዝእ ንሕር መዳበልካ ናይ ሞርጌጅ መጽሓፍቲ ኣለዉ ኣብ ናይ ጀስት ፍልስፍና ንሕር ኮይኑ ናይ ፍልስፍና መጽሓፍቲ ኣለዉ
سو أبي خات كير ذلك هذا وي أبي أنا بوتا يحسمك ويسألي خير ذلها نعود تلالمو إنه ما أكله أبناء communication skill ناتي كير ذلله إنه ما أكله أبناء personal development ويقول أو عبيت ذلهم أبناء business أبناء finance otherwise لما أنت بجا جودي مسانا لا جودي نحر جوجو نحر انتهي زبلع وي ما أخلصك جمتي نحر لاسي أنا انتهي فوتو نحر لا من البات شروط وتغلى من البات أرسك وتغلى من البات سجاة وتغلى جن اليوم تبلتهم زقاستهم كلهم عايزين يقطعون خلق اليوم مالتي سلازل لك حرارة جزء أنت عند مصحف كان ببن حنا حرارة جزء سب شجري خاماتي سلازي بستخدم لنا أتسجل من نازل ويكون لوط أن دلي مدرك وبايتا نعون دحر على لينايو دحريوكا وتبقيسنا خا تزلنا خن بماتي أبدا تريواز لهم إيري إنفستينغ تزلا أبعاتهم تاني مورجج قدمي جزا مجزاهم ويجزان حرجزيهم اللهم منكم بزعبو أخر ردي كلكم معسك فيكم تدوا كم إذا حاش استراتيجي زبل ما لا زبلو دانيلا دالينا له دحرت كورسون دانيلا بليف ببحدون ناي قال مختطوا بخمس لني نحتاجه نعون دانيلون بقى تاريخكمون بزعبون مخرخوكم سازخل سلازي دمر أول أو عبيتك ويد ما أبتينات كافلت دمر إنفست جبركا أتين بنجامين فرانكلين يخوم زولا نحتاجه أنت زبل تزبلت أو فرسي أبغى زارس هتقبره وفري سلازي إذا أمسانا صنع هون كم وفر جري إذا حسبانه I hope قال نقدر تقييماتكم تكون ده حوي سلت زجبر كهلنا كورس سلت ساعة ترح خلنا محبر سبنا يكون نقول لا تعطمنا ياخذ الكاز زجبر كايو زي مسجن مسانا ونمسيخة زلك حسابات زلك تمكرو زلك بالحي زلك ويزدم نعنا سل زكاة الكانا بسمين بسم كلهم تخصصتي بزح مسجانا للمالتيو كانوا تخصصت كلهم بزلهم كأ تي أب عالم زخبره هوتنا ويد ما زخبره جيزهم وفيهم قال نقدر كن مهار نخلينا ويقول طمنا يخليكم سنة سلزمسهم كداماي I hope تساي قبر قال نقدر ربيحهم كونوا كالاي انت ربيحهم بليز ناب كالوت سبات شرقورو مثلا كالوت سبات كمهارو سالساي بتعمي مزجن سلتي أبانا من تحضيركم نعنا تسمعوا ويد ما حساباتنا نتوزو مسانا سلزمسهم بزحنا مزجن أنا حوي دقيقة بزح مزجن I hope إن حرديانا مودعتها قالت بلالها فزي كده جن حنت جزء بسومن كم دي بودكاست نصرحنا every week حنت بودكاست نصرحنا هنكينا by the way guys ناي دانيال يوتيوب channel انتهت بالدانيال channel كا من لغاق من لا اوكي يا بتقرينيا من لغاق يلوم كرخبواه اليوم بتقرينيا من لا بإنجليش كلوري ولا يا بالله بتقرينيا دانيال يدرس لهم يتصارح وينه أي رخبواني من لغاق يلوم تراهم كرخبواه زخلو انتهت ولا لها هو زمانه من لغاقي زمانه اوكي من لغا اوكي so let me share كجبر موزيات شو ما كلا هاي سليت زنبرنا جزية قبل بيمسكن أنا دماغ قبية غيره لازم يغني لي ناب كلاينتك خير حجي sure thank you so much داني and كبرات خاطرتي بزحنا مزجن hopefully أبخالي مع التخا بخالي مرة بكنا مسينا جن كم زول كوا قديمة عند حارس خون حتى لو خينو please let us know حتى خون ملسان خل الحركينو نال بعد نقول سب أبغى جزء ذيك ملسان خلنا جن كم زجيرنا دينا عنتوي نايمني ناي شيشاي حتى حتى أفتنا على نهارنا تملسات الليل وديو سلام مشي يلا سلام مش دنا حوي أبقى طالب رخابنا كبرات خاطرتي thank you so much so guys إن حر enjoy قولكم هم زعينت مدبات كل جيزة هم زعينت مدبات كقرب بزح بلان ويد ما مدبالني نايداني يوتيوب channel زيادة رواز لهم أبزي تشمع امتياز لهم community ناي reinvesting نحراتهم أب يوتيوب channel وانت كاتلنا زلهم أب فيسبوك نابكالو سبات كبز أشهر نحرقيركمو تزحشت زبالة مالتيو كمو أب فاينانس كتمار تدلي ويد ما فاينانس هواين أب فاينانس أدفايزر كنكم تصح تدلي سبات على لهم منكم بوش تصحفوا لي ناي ولكن أتراينا نمهار ندل بفلا بأمريكا نبكندا من البات أوروبا زلهم سبات لايسنس أو سلزي بنا بزح ديكنا بالخلنا تمرت له for sure أوروبا زلهم سبات ماتي كن نتي لايسنس كي نخسره يدليه كم بيزنس بارت تايم جميلة نفول تايم خود يدليه تقول نحرا لهم منكم بليز تكسبور لي بس أنا سلزم سهم أزيه مزجن سلا تخلو جيزة تقبرنا دقة في المتبع عنك لقى دو أيكون عندني I think نمودة بزياخن وداينا أبقى صالي خلي معتنا راخبينا السلام معاتي